حبرينا كلاوت نانخ حديث وروانيرا الدم بخر انت خوك انترن وانترنا للدنبيرا عوتي نوغن يلخر لا بارد كوكيسر سفر وانيرا مجاخنا تيكالي قويتنا هم بنقل قدقينة دبنور كغن انكو جيبي الاخن انكو فرحة الكوان كيلي قبرت وسنلي كوان كيلي قبرت وسنلي إنينا قارد كورد خانسق صور أرستو بريل كجربو قريب من مقرتو قبليل جيروانتنو ونالي لهم فريل مين أقلم الدلنا رحني سنوكي إن أنت راح بريل تكونك مقليل كورد خانسق صور أرستو بريل كجربو قريب من مقرتو قبليل جيروانتنو ونالي لهم فريل مين أقلم الدلنا رحني سنوكي إن أنت راح بريل تكونك مقبل هرت راح برينا كلاوت نانخ حديث وروانيرا الدم بخر انت خوك انترن وانترنا للدنبيرا عوتي نوغن يلخر لا بارد كوكيسر سفر وانيرا جاخنا تيكالي أما السكنين نكفر تأكد من لنا في نسل في سريد الدحنا دي سنين لنا قرس إما نسنين خرق دقاقرا وردقوق أخواني ناوك لا تجدق وحشي تكمنا قنبت سلام الإسنين أما السكنين نكفر تأكد من لنا في نسل في سريد الدحنا دي سنين لنا قرس إما نسنين خرق دقاقرا وردقوق أخواني سلام تخطاتلتنا نايد كانل كما يتخونو سناي كتكونو ناي وتر تمليتنان بحقنانيو لومون كم وترو أقداسن وانا وين تحستوتات حيزنا لكم متفينا لنا كساب موتاتا نايز مدام سانا كتصنحو بخبر نقدمكم كم وترو أبزوبانا بزح من قصقاسات يزقبر زلون يرترا بيمانا متساقامان بزح نقر صبو نقر تسفازهب بودما كالا حدش تحماق درامات هادما زقلو ممكن ركن فتنينا سلازون كله بمستوى على المرايا قداسيو لايك قبرو شير قبرو ريتوخمن حسابكم من بهانات من قد قدفونا بلنا مجمريا بتي كأند حدقنيا بعلم درجازن كساق الزلو بوني جمر. Iran continue to escalate. At least 3,000 people have been killed in clashes between demonstrators and security forces, and Washington has issued a sharp warning to Tehran. President Trump says the United States will take very strong action if Iran executes protesters detained. كم نريد لنا أمريكا ملوء أتوكروناتا أب إيران غير خمسة لاينا نرزلنا. سلازي قداينا إيران درجة بزح عينة تيوريتاتي زقبر زلو بزح عينة تنتنايز وهابو زلو أمريكا أب إيران سقم تكتوسط تغليها زبل جربادما بكل من قدي درجة نابكم وز زبلة والسانتات نابكم وز زبلة حبريتا نا بتدقاقامي نا نتسري متسالو سلازي إزي قدايزي حقرات عرب عبي بوزيشن ويون حدا بزح سرح ينسرح زلوه مخنياتو زي كوينات زي أب إيران زوداء كوينات كم زي كونه العلامة نتي ما أكلاي مبراق أب جيوت ودرقسقس مليسكو تويو زد ما كابزح جيجاتات كم أمريكان إسرائيل كم هارو زي دليو مخانمي situation there. In just the past couple hours, we're told the Vice President, J.D. Vance, met with the president's national security team to discuss potential next steps on the growing protests against the Iranian regime. The move comes after President Trump today urged Iranians to keep protesting, adding that help is on the way. The message is they've got to show humanity. They've got a big problem, and I hope they're not going to be killing people. And I'm going to have a report very soon. It would seem to me that they have been badly misbehaving. Our Kelly Meyer, live for us tonight, live on the North Lawn. Kelly. كم تري ولا لهم إذا قداينا إيران أبي بوتا أب أمرو دونالد ترامن أب معلتا ومن قصقاسات ناتون أب بوتا حيزو خمزة لينا نرزلنا زد ما نتبق نقرأ يكونن
دونالد ترامب ناتو أمره بجكا درامان كالن أب كم جيتا زاتي كونن سلازي أب أمره ناي دونالد ترامب تطعو نخبل بدحر مغارجا ججف زخون الدفئيت كم زولينا نرزالنا زخون يكون حسابات أب رئيس دونالد ترامب أتيوم بوتانو كحزون أبونو كسعنحون ججف سرح يزدلي مغنياتو دونالد ترامب تيبيكال أزي نورمال فلطة بوليتيكانيا يكونن دونالد ترامب ناي دراما ناي رياليتي شو دعنبر أبوليتيكا أب كمزا أجندا أتكيرو بزعبون كزاربن قالن بدحر مغارجا قصال زدفو حيل كلك خلالو سلازي تنا إسرائيل لوبين نتخالي مسوز التحاز حيلن ني دونالد ترامب كونستانتلي قصالي أب قداينا إيران فوكس جبر فوكس stay there go ahead زبل دمتي جيروم لكم زلوينا نرزلنا أفو أبزل زخفتا إيران يزبل زلو برقص أب إيران زقبرو زلو سلامة سلفتهم هزبي لو تدليهم كونو غوليهم كالي قطباوي شجرات كبيروهم كونو خليو هذا نقر قلنا سوريو أمريكا كتتحنهم كم زي كونه نشجراتهم كتفتح كم زي كونه دونالد ترامب دنقاص زلو عجوهم حجزوا متصكم هلو قصلوا كلهم كله نسب إيران حلي وصلوا زلو يكونه we all know this كنيك زينا هنريا تفيل مس كنيك زي أكتر دقاقة منا زي فتسمني حزب إيران تستبح لك زي دراما كما يجيركا نزي نعبز تقييمكا سرعة بإيران تغير رجيم تشنج تقبري زلو بحفشة مبزعتون هجرات عرب بزوانزي بجاخا دونالد ترامب بجاخا أب إيران سقم تاي توسد بلولو مغنياتو إيراق سقم توسيدكم تايجيركما سوريا سقم توسيدكم تايجيركما ليبيا سقم توسيدكم تايجيركما ليبانوس تايجيركما يمن تايجيركما كل زي هجرات زتري وزلهم حاجة زي هجر نيرو قدايناتو بعد زي سالت هجرات نير زغلو نفسه كيف زي هرمكما حما خش جيركم تقطفوا لهم قداينا السودان ريالنا سلازي كندي هجرات كفرس هاللون إسرائيل صبوا نجار كسمع عن عرقينه إسرائيل رجعت كسمع عن عرقينه كندي هجرات كفرس هاللون ما مسفرس هذا ما مليس كوس على زيك لا درجة نخت ملصم كاب كلها كجرمكم نابز حاشة مل كنت هاد حريت مودا نابز حاشة تملز الهجر من يسك تتقربيهم أفغانستان أمريكا تواجع سلزي تعودت تسعيرها سلزوست تتعلي عندما نتهجر سلتقاصل ترى أفغانستان أبزوها نزع وشت أقبرش برانجل ملن يلا ويون سفر على حيلتاتنا بسفر على إعلام زواجي يلا هذا من قصيز يلا من قصيد ما بز مصلي خير الله انتهينا مالتي زي كل أمريكا تفرصه من قصدي متى كأتز بحال بلان يلا there is no this معناته إسرائيل تنهجرات كفرسا خلوا زين هجرات عرب كفرسا خلوا كالريا كم بحدش بنا أمريكا حسابات ديمقراطية كالريا سل تدلي كونة إسرائيل نخفرسات دلين الله إسلام زبحال عبد استفرارس هجر زنبر هيمانوت كونيات دليو زلا إذا كله تجبرك يا أكل جد ما نفس سوماليا ما تيومالو دارجا نفس سوماليا full attention جيرام إسرائيلن ناتانا propaganda ماشينن هتشوف زخانة campaign دونالد ترامب ما كان ناتو مالتيو نزي سوماليا زبحال أب منفسنا سوماليا نمسفار سوماليان تسفازي بلوم نمقبار تأب أمريكا مينيسوتا انجلز بلوزلو أتي أجنداتك عندي ناب سوماليا إكسبورتد كهونز دلزلو علامة مخانيزن جرزلو سلزي زي أب إيران ريو زلنا دما مرأيا نايتك جبرز غلي and by the way technology كساكندي weaponized كم زخون كارايوزي Big players in Iran, you've got Ayatollah Khamenei, you've got Reza Pahlavi, you've got Donald Trump, but here's a player that has skipped under the radar, both literally and figuratively. I'm talking about Starlink, Elon Musk's satellite internet service Starlink. You see, Iran has completely banned internet in the country. There is no social media, there's no YouTube, there are no secret chat rooms. All internet providers have been blocked. But those rules do not apply to Starlink because Starlink is not like traditional internet providers. They do not use cables or cell towers, they use satellites. انتهينا نسمع زلنا مچم أب بوليتيكانا أمريكا بزوانزي دونالد ترامب ماركو روبيو سكرتاري نايدي وور سكرتاري زبال زلو نايدي ديبارتمنت فورد بلود اللوغل طبعا عبيت فيجر سالو there is a figure هذا أزجي أقداسي بوليتيكا وسلطان زي بلوغن بوليتيكانياتات نابزل يتزور زلو ورقل على بوليتيكانياتات سقمت دوسي زلو سب إلى ماسك زبال سب ناي بحكي إذا سبزي دونالد ترامب تأليو ما قال زبال جيدي فانستي كاليسا بريزنت دحرقينو إذا سبز موقعات أثر كركبة يكونه سلمتها يزي أبزو أبجزي دونالد ترامب قرب تلاقي تحتي لزلو دونالد ترامب زي كدوسو سبسل زغني تبع يسمى متى تبع صحيح من يرمي هم بس دونالد ترامب كم زي واتس أفريتو لو بروفايل عيزي غير له
تحت ግን معد ገንዘብ ዋፊሩ ነቲ ፖለቲካ ናይ ኣሜሪካ ንኣብነት ሚኒስትር ምክልኻል ናይ ኣሜሪካ እቲ ወር ዲፓርትመንት ዝብልዎ ምስ ናይ ኢሎን ማስክ AI to grok ዝበሃል ሓደ ዓቢ ርክብ ገይሩ ከም ዘሎ ዝግበር ኣጽዋራት ናይ ኣሜሪካ ሚኒስትር ምክልኻል ናይ ኣሜሪካ ቴክኖሎጂ ናይ ኣሜሪካ ብሙሉ ምስ ኢሎን ማስክ ብቀረባ ዝሰርሕ ዘሎ ምስ ግዜ ኣብ ፖለቲካ ናይ ኣሜሪካ ይኹን ኣብ ቴክኖሎጂ ናይ ኣሜሪካ ዝለዓለ ጽልዋ ክህልዎ ዝኽእል ሰብ እዩ ኣብ ዓለም ድማ ትቐንዲ ሃብታም መወዳድርቱ ዘይብሉ ዝሃብተመ ሰብ እዩ ብሕጂ ድማ መሊሱ ክብትም ዝኽእል ሰብ እዩ ሶ እዚ ሰብ እዚ ኣብ ፖለቲካ ናይ ሃገራት ኣብ ሬጂም ቼንጅ ድማ ብፍላይ ናይ ዓሌታውነት ፖለቲካ ቁፅር ሓደ ኮይኑ ዘሎ ጸዓዱ ብዝኾነ ይኹን ዋጋ ሓያላት ክኾኑ ኣለዎም እዩ ዝብል ዘሎ ንጸለምቲ ኣጥፊኻ ድዩ እንተደይ ሓይልና ጸለምቲ ዝኹሉ ካልእ ዝመፁ ከጥፋኣናይ ኣብ ኤክስ ኮሚል ይፅሕፍ ኣሎ መዓልታዊ ስለዚ እቲ ውግእ ብድሕሪ መጋረጃ ብሕብእ ገለ ኣይኮነን ብግልፂ እዩ ዘሎ ሕጂ ብግልፂ እዩ ንጸለምቲ ኣብ ደቡብ ኣፍሪካ እንታይ ዝብል ዘሎ ክሳብ ሕጂ ጸዓዱ ተመሊሶም ኣፓርታይድ ክምለስ ኣለዎ እቲ ፖለቲካ ናቱ ተዚኹሎም ጸዓዱ ወላ ሓንቲ በደልዎም ንጸለምቲ ጽቡቕ ገይሮም የንብርዎም ነይሮም ኣቦኮም እዩ ዝብል ንሱ ድማ ከምኡ ማለት እዩ ስለዚ ኣብ ልዕሊ ደቡብ ኣፍሪካ ስጉምቲ ንኽውሰድ ዝደፍእ ዘሎ ቀዳማይ እዚ ብዝኾነ ንመለስ ኣብታ ርእሲ እንታይ ዝገብር ዘሎ ኣብ ናይ ኢራን ጉዳይ ኢንተርነት ጠጠው ምስ ኣበልዎ እቲ ዕግርግር ምስ በርትዐ ኢሎን ማስክ ብፍቓዱ እቲ እንታይ ካ ትብሎ ስታርሊንክ ዝበሃል ናቱ ተርሚናልስ ኣብቲ ቦታ ከፊቱ ኢንተርነት ኣብኡ ይኸይድ ኣሎ ሓደ ቴክኖሎጂ ኣሎ ነዚ ስታርሊንክ ስዊች ኪለር ገለ ዝብልዎ ኣሎ ንዑ ከም ዓይነት ቴክኖሎጂ ራሽያ ንኢራን ሂባታ to some extent ገለ ክቋፀር ወኪሎም ይበሃል ኣሎ ግን ከምቲ ዝድለ ከምኡ ክሳብ ክንዱ ዝኣክል ለውጢ ገይሮም ወይ ተቆፃፂሮም ክንብል ኣይንኽእል ኢና እዚ ስታርሊንክ ዝበሃል ዘሎ ቴክኖሎጂ ኣብ ነፍሲ ወከፍ ኣሜሪካ ሬጂም ቼንጅ ክትገብር ከላ ቀዳማይ ተሰላፊ ኮይኑ ዝሰርሕ ዘሎ እዩ ዝኻ እንታይ እዩ ብፓሎም ብገለ እንደይኮነት ኢንተርነት ኣብ ሰማይ ስለ ዝኾነ ክትዓፅዎ ይትኽእልኒ ኢኻ ስለዚ እዚ ቴክኖሎጂ እዚ ምስ ግዜ ኣሜሪካ ድሌታ ክትገብር እያ ማንም መንግስቲ ድማ ጠጠው ከብሎም ኣይኮን ማንም መንግስቲ ብኻልእ ነዚ ተርሚናል ካብ ካልእ ሃገር ክትገዝኦ ትኽእል ኢኻ እዩ ዘሎ ከባቢ 100,000 ዝኾና ተርሚናልስ ብመንገዲ ዱባይን ገለን ገይሮም ኣብ ኢራን ኣትዩለ እዩ ዝበሃል ብስለያ ናይ ኣሜሪካን ናይ እስራኤልን እዚ ተርሚናል እዚ ኣብ ገዝኡ ሰብ ምስ ሓብኦ እቲ ተርሚናል ማለት እዩ እዚ ትሪእዎ ዘለኹም እዚ ድሽ እዚ ወሲዱ ሰብ ኣብ ገዝኡ ምስ ኣእተዎ ድሕሪኡ ኢንተርነት ኣብ ገዛኻ ዝኾነ ክትሓብኦ ትኽእል ኢኻ እቲ ኢንተርነት ካብ ሰማይ ዝመፅእ መንግስቲ ኢንተርነት ክዓፅዎ ይኽእል ወላ ይኽእል ዝዓፅዎ ነገር ግን የለን ስለዚ ብከምዚ መንገዲ ንሓደ መንግስቲ ከቢድ ዝኾነ ብድሆ ክትፈጥረሉ ከም ትኽእል ኢና ንርኢ ዘለና ብፍላይ ድማ ብቴክኖሎጂ ካባኻ ትሕት ዝበለ እንድሕሪ ኮይኑ there's nothing ንኣብነት እየ ዝበኩም ዘሎ ኤርትራ ትሪእዎ ኣለኹም ከመይ ኤርትራ ዝኣመሰለ ሃገር ኢትዮጵያ ዝበሃልን ሱዳንን ዝሓዘ ሓይሊ እንተሎ ብእዚአን ክልቲ ሃገራት እዚኣትን ድማ ምስ ኣሜሪካ ወይ ምስ ሓደ ሓይሊ ይሰርሑ ኣለዉ እንድሕሪ ኢልካ ዓብ ዶብ ስለ ዘለና ብክልቲኡ ብገለ ክፋላት ኣስሊፍካ ኢኻ ነቲ ተርሚናልስ እንተወሊዕካዮ እቲ ናይ ኢንተርነት ኬብልስ ካብ እንድሕር ኣቲኻዮ መንግስቲ ዝገበረ እንተገበረ ንክቋፀሮ ከቢድ እዩ ዝኸውን ስለዚ እቲ ኢንተርነት ኣነ እንታይ እየ ዝብል ከም ናተይ ምርጫ ምስ ቻይና ተሓባቢርካ ንዓኻ ዘድልየካ ዓይነት ኢንተርነት ኣተኣታቲኻ ምስኻ ክትቋፀሮ ብትኽእል መንገዲ ተዘይኮይኑ ናሽናል ሴኪሪቲ ናትካ ዓብ ሓደጋ ክወድቆ ይኽእል እዩ ምክንያቱ እቲ ጉዳይ እቲ ኣብ ከምኡ እንተተበፂዑ እንታይ ካ ክትገብሮ እዚኦም መዓት ገንዘብ እዩ ዘለዎም ገንዘብ ፕሪንት ዝገብሩ ሃገራት እዮም ስለዚ ኢራን መስኪነይቲ ወሪድዋ ዘሎ ብድሆ ቀሊል ብድሆ ከም ዘይኮነ ብኩሉ መንገዲ ትፈተናታት ይቕፅል ከም ዘሎን ዳርጋ ኮኦርዲኔትድ ብዝኾነ መንገዲ ዝካየድ ዘሎ ኩነታት እዩ ካልእ እቲ ስጉምቲ ንሳ ክትወስዶ ትኽእል እንታይ ክኸውን ይኽእል እንታይ ዓይነት ስጉምቲ እዮም ክወስዱ ዝደልዩ ዘሎ ኣሜሪካ እስከስምዖም goes on, the White House is itching to take some sort of action, but we don't really know what sort of action they may be considering. There are a number of options, of course. The non-kinetic options, the peaceful options, include more sanctions, using tariffs to try to isolate the government in Tehran, which is already looks as if it's taking place, and the idea of cyber attacks, perhaps, on the Guard, the Revolutionary Guard, who are actually conducting the oppression. كم تري ولا لهم بزح سقوم تتات كم بب درجو سقوم تتات يوسد كم زلوا يزنقر زلوا so مجمرة أمريكا دونالد ترامب يكون كالوت مرحتناتهم نتوم أدماز قبر زلوا وزبي بجاهم كتسلوا تتوقع تبلوا يبلوا مالو please continue help is coming حاجز ما تأكل مالو كتسلوا كل ذي كالكن قبر لكم هنا by the way ناي أمريكا ناي إسرائيل سلايا full force يسرح زلوا يمزولوا زلوا أبتوش عادي ستيل أو اشتيران بزح أيهوداويان يمزلوا كمدما إسرائيل بزح جنزب ينفسجرا سلازلا بزح أسد سناي سلايا اللواء سلازي السدما full force يسرح كم زلوا ولا تمنجستي كقاعد صورن تفتني كسب حجي كقاعد صورن دو كبلاي كعلن الله سلازي أتي سقمتي لك أتي أدمع تطويل مستبهله
immediately 25% ታሪፍ ብርቱዕ ዝኾነ ታሪፍ ኣብ ልዕሊ እቲ ዝነበረ ኣሜሪካ ኣታታትያ ኣላ ኣብ ልዕሊኡ ሳይበር ኣታክስ ናይ ቴክኖሎጂ መጥቃዕትታት ብኩሉ መንገዲ ዝካየድ ዘሎ ኣብቲ ክሪቲካል ኢንፍራስትራክቸር ዝበሃል ህዝቢ መሊሱ ክመሮ ስለ ዝድለ ዘሎ ኩሉ ዓይነት ምረት ኣብ ልዕሊ ህዝቢ ክፈጥር ዝኽእል ዘበለ ኩሉ ተፈንዩ ዘሎ ሚሊታሪ ስትራይክ ድማ ከም ኦፕሽን ኣሎ ስለዚ ወታደራዊ ስጉምቲ እውን ክውሰድ ከም ዝኽእል ሕጂ ብዙሕ ሓበሬታታት ኢና ንሰምዕ ዘለና ሓደ ካብቲ ሓበሬታ ዝብልዎ ዘለው ንሓቅነቱ እኳ ንግዜ ክንገጥፎ ኢና ቀጥታዊ ስጉምቲ ክውሰድ ከም ዝኽእል እዩ ዝበሃል ዘሎ ቀጥታዊ ስጉምቲ ወታደራዊ ስጉምቲ ማለት እዩ ፎር ኤግዛምፕል እዚ ነገራት እዚ የት it has to be verified ምስ ግዜ ክነፃፀር ዘለዎ እዩ ኣሜሪካ ነቶም ናታ ፐርሰናል ኣብ ቀጠር ዘለዎ አልዑዴድ ዝበሃል ማዓስከር እቲ ዝዓበየ ማዓስከር ናይ ኣሜሪካ ኣብ ቀጠር ዘሎ እቶም ኣብኡ ዘለው ሲቪል ቤዝ around 10,000 troops ካብኡ ሰባት ንክወፁ ኣዚዛ ከም ዘላ ዝገልፅ ሓበሬታ ኣሎ ከምኡ ናይ እስራኤል ፕራይም ሚኒስተር እታ ነፋሪት ናቱ ናብ ግሪክ ተንቀሳቂሳ ከም ዘላ መብዛሕትኡ ግዜ መጥቃዕቲ ኣብ ልዕሊ ኢራን ክውሰድ ከሎ ናይቲ ፕሬዚደንት ነፋሪት ንቤንያሚን ነተንያሁ ሒዛቶ ድያ ትኸይድ ዋላ ገዲፋቶ ናብ ካልእ ሃገር እያ ትኸይድ ነፋሪት ህድማ ይመስለኒ ወይ እውን ምሕባእ ይመስለኒ ብዝኾነ እቲ ንሪኦ ዘለና ኩነታት ንኩናት ዝእንፍት ነገራት ይረአ ኣሎ ሃገራት ዓረብ ብምልአን ብጀካ ኢማራት በጃኸ ንኣሜሪካ ንዶናልድ ትራምፕ ይልምንዎ ከም ዘለው በጃኻ ስጉምቲ ትውሰድ እዚ ኩናት ዘይ ንየበሎ ይብልዎ ኣሎ ሓደጋ እምበር ጥቕሚ ዘለዎ ኣይኮነን ይብልዎ ኣሎ ስለዚ ባት ኢራን ነጊራ ኣላ ካብ ዝኾነ ይኹን ቤዝ ናይ ዓረብ ኣሜሪካ እንድሕር ኣጥቂዓታ ናብቲ ቦታቲ ግብረ መልሲ ክትህብ ምዃና ግን ኣነ ከዓ ከም ዝፈርሆ ዘለኹ ከም ዝጥርጥሮ ዘለኹ እስራኤል ዝኾነ ይኹን ስጉምቲ ክትወስድ እያ እሞ ከም ግብረ መልሲ ንቀጠር ኢራን ተሃሪማትሎም መፍትቶም እዩ ዝደልይዎ ዘለውስ እዩ ብኢራን ገይሮም ብናይ ኢራን ሓይሊ ገይሮም ንቀጠር ከጥፍእዋ ይደልዮም እስራኤል ኣብዚ እዋን እዚ ምስ ቀጠር መርዮም ተሃላሊኾም ዘለዉ ኢማራት እውን ከምኡ ስለዚ እቲ ጉዳይ ክንርአና ከቢድ ኩነታት ክኸውን ከም ዝኽእል እዩ ዝንገር ዘሎ ክንምንታይ ኣብቲ ጉዳይ እቲ ዶናልድ ትራምፕ ጥንቃቐ ክወስድ ይኽእል ይኸውን እንታይ ክገብር ይኽእል ይኸውን ብሕጂ ክረአ ዝኾነ ከም ትሪእዎ ዘለኹም ዳርጋ እቲ ኩነታት ካብ ግዜ ናብ ግዜ ናብ ሕማቕ ገፁ ይኸይድ ኣሎ እዩ ዝበሃል ዘሎ እስከ ንእሽተይ ንስማዕ ኣብዚ You got to wonder if that's what's on the president's plate this evening. Exactly. I was walking back from the South Lawn over here to our spot on the North Lawn, and you could see President Trump inside the Oval Office. He was passed a stack of papers, and I snapped some pictures of that. We can't confirm exactly what those papers were, but he did say he would be reviewing intel on the Iranian government killing protesters as soon as he got back, and he said, quote, "We'll act accordingly." Iran is on my mind when I see the kind of death that is happening over there, we think. So we're going to get some accurate numbers. I'll have it in about 20 minutes. We'll get some accurate numbers as to what's happening with regard to the killing. كم تري ولا لهم أبغى داينا إيران مرة involved كوين زلوا سقم تكوسديو أي كوسدن زبل زرا بعد ما again بزحات سبات speculate زقبروا زلون ببزحي زملالة سوا زلون أرسيو إيران أب very precarious حدا جنيا كنا تاتي وريدا دلا نزيا فتنازيا كسجراد تخون هاي سجراد بحجك الرز خليو كم زيلو نهلو خلو كال confrontation دما بعبي درجة يرلو سمنا البات نيران تساك بازغل نتلو بقمت علو زك هون خليو. Minister says his nation would rather remain part of Denmark than become a territory of the United States. Jens Frederik Nielsen was speaking in a joint press conference in Copenhagen with Danish Prime Minister Mette Frederiksen. Their meeting was in response to President Trump's repeated threats to take over Greenland, which is currently an autonomous territory of Denmark. The two countries' foreign كمتري ولا لهم ناي جرينلاند برايم مينستر كمدما مس ناي دنمارك برايم مينستر تراخيبهم ابس زغبرو بريس مجلس مالتيو نحنا اكلنا ناصنتنا ويلو لونتنا كنركب ندلينا جن ابتعتي امريكا نكون قرنق فصم شوحات يبلنا كابكم اصبيقو مس دنمارك عشنا زبل مدمدم تابص حلو ناب دونالد ترامب ما زازر بازيا بصيها دونالد ترامب ما بعل خات فلت يلولو نعو غرمي زبلكم ناي بعك زغرمينا نرزلنا. Ministers are to hold talks in Washington on Wednesday with U.S. Vice President J.D. Vance and Secretary of State Marco Rubio. Let's hear some of what Greenland's Prime Minister had to say.
We are now facing a geopolitical crisis, and if we have to choose between the United States and Denmark here and now, we choose Denmark. DW's Jeff Perrick. ከም ትሪእዎ ዘለኹም እቲ ኩነታት ኣብ ዴንማርክን ኣሜሪካን ዘጋጥም ዘሎ ኩነታት ናይ ብሓቂ ኣተሓሳሳብና ኮነ እዩ ዝመፅእ ዘሎ እዛ ዘረባ ዝበላ ንመን ትመርፅ ዝበልዎ ዶናልድ ትራምፕ መልሲ ይብላ ኣሎ ነታ ምርጫ ናይ ግሪንላንድ Sir, the premier of Greenland said today, we prefer to stay with Denmark. Do you see that as the Who final said word? that? The premier of Greenland. Well, that's their problem. That's their problem. I disagree with him. I don't know who he is, don't know anything about him, but that's going to be a big problem for him. So, ከም ትሪእዎ ዘለኹም ናይ ግሪንላንድ ፕራይም ሚኒስተር ብዛዕባ ጉዳይ ናይ ግሪንላንድ እንታይ ኢኹም ትደልዩ ምስ ተባሃሉ ንሕና እንተኾነ በይንና እንተዘይኮነ ድማ ምስ ዴንማርክ ዝሕሸና ናብ ኣሜሪካ ንኸደሉ ምክንያት የብልናን ኢሉ ምስ በልዎ መን ኢሉ እሱ ኦኬ በል I disagree ኣነ ምሳኻ ይሰማማዕነ and you have a big problem ኢልዎ ኣሎ ስለዚ እዚ ሰብ እዚ ዓለም ለኻዊ ሕጊ ይግድሶ ናይ ግሪንላንድ ጉዳይ ይግድሶ ብኩሉ መንገዲ ድሌታቱ ንኸሰምረሉ ሬዲ ኮይኑ ዘሎ እዩ ባይ ዘ ወይ ኣብዚ ጉዳይ እዚ ኤውሮጳዊ ሕብረት ቀጥታ ሕቶ ተመሊሱ ኔቶ ቀጥታ ሕቶ ተመሊሶም ዝገበርዎ ስምዑ እዚ who's looking after all of us. And I just want you to notice, and I'm sure you have noticed it because it's been all over the place, that the people of Greenland, it's 56,000 people, are scared stiff. They're stressed and they're more than just worried. You have put now also out there all the truths about Denmark has invested. We are all parts of NATO. We are all talking together. And yet, we have already an agreement. It's from 1951. You know that as well. Between Denmark, the Kingdom of Denmark. እዚ ናይ ኔቶ ያ ብርቱዕ ዝኾነ ሕቶ እዩ ዝሕቶ ዘሎ እንታይ እቲ ሕግብግብ ትብልዎ ዘለኹም ዴንማርክ ምስ ኣሜሪካ ፅቡቅ ዝኾነ ዲል ኣለዋ ኣካል ናይ ኔቶ ያ ግሪንላንድ ስለዚ ህዝቢ ግሪንላንድ ማራ ይሰንቢዱ ዘሎን ርዒዱ ዘሎን ከተትሕኑና ትኽእሉ ዲኹም ኣይትኽእሉን እያ እታ ሕፅር ዝበለት ነዚያ ካ ትሓቲ ዘላ ተስፋ ዘቑርፅ እዚ ዳ እሞ ካብ ኣሜሪካ ዝገድድ ኣሜሪካዊ እንድዩ ናይ ኔቶ የኣይ ኔቶ መሪሑሲ ኣንጻር ኣሜሪካ ጠጠው ከብሎም በፂንካ ዘይሕሰብ እዩ and the US, allowing the US to deploy all the military forces they want. They had more than 1,000. Now they have 200. There are not one single Chinese or Russian ship around Greenland. Let that be stated as a fact. ቻይናን ራሽያን ዝበሃል ዘሎ ሓሶት እዩ ኣሜሪካ ንሴኪሪቲ ናታ ዝኣክል በይዛት ኣለዋ ሰራዊት ኣለዋ ናይ ቻይና ይኹን ናይ ራሽያ መራኽብ ዝበሃል ዘሎ ሓሶት እዩ ከም ሓቂ ኣስምሩሉ እዚ ጉዳይ እዚ እንታይ እዩ ያታት ሕቶ በቃ ግልፂ ዝኾነ መልሲ ግን መራሕቲ ኤውሮጳ መልሲ የብሎም to try and make this go in a direction where we as allies and I and my country and all the people in Greenland strongly believe that we are allies and that you are there to protect us. But please give us an indication of what can this alliance do if two countries within the alliance cannot agree. Thank you. Yes, but thank you so much for that very well put question. But my role has to be to make sure we solve issues, and when it comes to the protection of the High North, that is my role. كم تريد لهم صير بلا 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 برول حنتي ملسي لنا. And what I'm doing, and with the US and Canada and all our allies in Europe, is to make sure that we not only concentrate about Greenland. This is an issue about the High North. This is an كم تريد لهم شنكولل ولا حنتي جبت خونه انتاي كتدحنونا تقول انتاي كتقبروا تقولهم نزبل ملسي لنا. أوروبا حبرت كان تايلو. We've heard recently that Defense Commissioner እዚ ድማ ነታ ፕሬዚደንት ናይቲ ኮሚሽን ድማ ስትሬት ፎርወርድ ተሓቲታላ ብዛዕባ እቲ ጉዳይቲ እንታይ ክትገብሩ ትኽእሉ ንዝብል ስምዕዋ ኣብዚ to Denmark and Greenland and only to them to decide on matters that are concerning Denmark and Greenland. That's point number one, and that's very important. We are in constant contact with the Danish government also to listen to what the needs are, what the needs of the and when we're speaking about Arctic allies is the fact that there's always the clear motto one ሓፈሻ ኣብ ጎኒ ዴንማርክ ከም ዘለና እያ ትብል ዘላ ንዴንማርክን ጉዳይ ናይ ግሪንላንድ ንዴንማርክን ግሪንላንድ ዝምልከት እዩ ናቶም ጉዳዩ ንሕና ድማ ኩሉ ግዜ ምስ ግሪንላንድ ንዘራረብ ኣለና ምናልባት እቲ እንኮ ቁሩብ ተስፋ ክህብ ዝኽእል ካብ ኤውሮጳ ዝመፀ መልእኽቲ እዚ in France in the European Union then Greenland is not to be sold not to be taken
The situation in Greenland is clearly a wake-up call for all the Europeans. And let me tell you very directly that you are not alone. And when a strategic message... ማክሮን ናይ ፈረንሳይ ከም ትሪእዎ ዘለኹም ግሪንላንድ በይንኹም ኣይኮንኩምን ኣጆኹም ጉዳይ ኤውሮጳ ምሳናኹም ምሳኹም ኣለና እዚ ጉዳይ እዚ ድማ ዘከራክር የብሉ ዘጠራጥር የብሉ ዘባእስ የብሉ ንጹር ዝኾነ ጉዳይ እዩ ኣሜሪካ ባክ ኦፍ ያበቃ ታለዩ እዚ ጉዳይ እዚ ጉዳይ ናይ ግሪንላንድ እዩ በይንኹም ኣይኮንኩምን ይብላ ኣሎ ማክሮን ኩሉ ግዜ በኣፉ ጽቡቕ ነገር ምስ ተዛረበ እዩ ኣብ ፖሊሲ ደረጃ ግን ዝኾነ ክገብር ኣይክእልኒ ንባዕሉ ቁጠባ ናይ ሃገሩ ኣብ ቅልውላው ስለ ዘሎ ብሓፈሻ ግን እቲ እንኮ ትብዓት ዘለዎ ዘረባ ዝዛረብ መራሓዊ ኤውሮጳ ናይ ፈረንሳ ኢማኑኤል ማክሮን እዩ ኮይኑ ጸኒሑ ንነዊሕ እዋን ኤውሮጳ ካብ ኣሜሪካ ስትራቴጂካዊ ልኡላውነትና ከነረጋግጽ ክንፀራ ኣለና ክብል ከሎ ይላገጹሉ ነይሮም ከመይ ገይሩ ናይ ራሽያ ንፑቲን ደስ ዘብል ዘረባ ንቻይና ደስ ዘብል ዘረባ ዝዛረብ ይብልዎ ነይሮም ወል ሪያሊቲስ ኣሜሪካ እንታይ ዓይነት ኢንቴንሽን ከም ዘለዋ ይፈልጥ ነይሩ ሳቶም ኣይፈልጡን እዮም ኣይንብልና ኣብ ድራማ ይነብሩ ነይሮም the reality now is ብፍጹም ተከራክር ብዘይክእል መንገዲ ተቀይሩ መጽይዎም ኣሎ ኤውሮጳ ድማ ኣብ ከቢድ ወጥሪ ኣትያላ ናበይ ገጻ ክትከውን ካብዚ ብሕጂ ክንሪአ ኢና that's why ድማ ናይ ኣሜሪካ state of mind ናይ ዶናልድ ትራምፕን ኣሜሪካን ኣብ ከመይ ዝበለ ካልእ ድራማታት እዩ ዘሎ ሕጂ ናብ ዞባና ክመጽእ ከለና ክንዲ ምንታይ ጋብ ተፈጢሩ ከም ዘለዎን እቲ ጋብ እቲ ድማ መን ክትኮ ይደሊ ከም ዘሎ ክንርኢ ኢና Assad Dina Mufti says Ethiopia and India ties further strengthens Ethiopia's quest for sea access. The ambassador's remarks were heard during his interview with Addis Media Network on various international and security issues. He mentioned that Ethiopia and India have notably strengthened their bilateral relationship in recent months, moving beyond the traditional development cooperation toward a more strategic. ከም ትሪእዎም ዘለኹም ቀጻሊ ኣብ ባሕሪ ብፍላይ ናብ ኤርትራ ዘቕንዐ ፕሮፓጋንዳን ኣጀንዳ ናይ ባሕርዶ ለንቀነ ክልተ ሃገራት ዳርጋ ከም ዝመውፅኣፎም እዮም ገይሮምን ዘለዉ ንሳ ድማ ሓንሳብ ጀፓን ኣብ ደገ ባሕሪ ንክንረክብ ሓጊዝ ሓሳብ ናትና ይድግፍዎ ኣለዉ ካልኦይቲ ድማ ህንዲ ትብል ክልተ ሃገራት እናተጠቐሙ እቲ ፕሮፓጋንዳ ናብ ደገ ባሕሪ ዝብል ዘረባ ይቕፅል ኣሎ እዚ ከም ትሪእዎ ዘለኹም እዚ ሰብ እዚ ሓደ ካብቶም ነቲ ኣጀንዳ ናይ ባሕሪ ዝብል ፈፂሙ ክድቅስ ከም ዘይብሉ ዓብ ተልእኾ ተዋሂብዎ ዘሎ ይድመስል ኣፉ ክኸፍት ከሎ ኣብ ዝኾነ ይኹም ጉዳይ ብጉዳይ ናይዚ ባሕሪ ዝብል ባሕሪ ክበሃል ከሎ ድማ ናብ ዓሰብ ብግልፂ ዝመፅእ ዘሎ ዓመት ንዓሰብ ልደት ኣብ ከነብዕሎ እናበለ ለንቀነ መንግስቲ ኤርትራ ድማ ሓያል ዝኾነ መልሲ ዝሃቦ ሰብ ኢና ንርኢ ዘለና ስለዚ እዚኦም ሰባት እዚኣቶም እቲ ፕሮፓጋንዳ ናቶም ከደቅስዎ ከም ዘይኮኑ ኢና ንርኢ ዘለና ወላ እኳ ብመንገዲ እቲ ፕራይም ሚኒስተሮም ንሓያል እዋን ኣፎም ዓፂኦም እንተለዉ እቲ ጉዳይ እቲ ግን ይቕፅል ኣሎ ብዝሰፍሐ መልክዕ ብዙሕ ዓይነት ፕሮፓጋንዳ ይገብሩ ኣለዉ ዋላ እቲ ናይ ብልፅግና ፕሮፓጋንዳ ይቕፅሎ ኣሎ እዩ ቀጥረው ሻዕቢያ እሱን ቀጥሮ ኢትዮጵያን ወግቶ ባህር በርና ያሳጣንና አገር ያስገነጠለ ካዲ ነው ኑ እንታረቅ ብሎ የፖለቲካ ድርጅቶችን በእርቅ መድረክ ጋብዞ በሬ አርዶ ያረደ ካዲ ነው ሰሜን እዝ ላይ ደገመውም እሱ ነው አሁንም በየቀኑ ይክዳል የሆነ ኢትዮጵያ ውስጥ የተፈጠረ የክደት መንፈስ የክደት ኃይል ከም ትሪእዎ ዘለኹም እዚ እቲ ብልጽግና ሓደ ካብቲ ናይ ዩኤን ሕግታት እንታይ ዝብል ኩናት እንተዘይደሊኻ ሓደ ካብቶም ቻርተርስ ናይ ዩኤን ተጻብኦ ዘወግድ ቋንቋ ክትጥቀም ከም ዘለካ ናብ ኩናት ክትከይ ዘይትደሊ ተኮይንካ ኩናት ዘይትደሊ ተኮይንካ ንኩናት ክቅስቀስ ዝኽእል ቋንቋ ክትጥቀም የብልካን እዩ ዝበሃል ዘሎ ስለዚ እዚኣቶም ግን ስቲል ዋላ እኳ ነቲ ውሽጣዊ ፖለቲካ ናቶም ዶሜስቲክ ፖለቲካል ዩዝ ኮንሰምፕሽን ይብልዎ ንውሽጣዊ ፖለቲካዊ ሓልኪ ተባሂሉ ዝግበር ድራማታት ኣሎ ልኡላውነት ናይ ሃገር ብዝደፍር መንገዲ ናይ ወፃኢ ዝምድናታትካ ክፀሉ ብዝኽእል መንገዲ ዝገብርዎ ዘለዉ ግን ብወገን ኤርትራ ቤላ ጌርና ፈሊጥናኩም ኣለና ረሳሕ ፖለቲካ እዮም ትጥቀሙ ዘለኹም ነዳያት ስለ ዝኾንኩም ትሩፋታት ስለ ዝኾንኩም ግን ብዙሕ ኣቓልቦ ኣይንህቦን ኢና ዝብል እዩ ግን ብኻልእ ዘራርባ ድማ ኤርትራ ኣቓልቦ ይትቦ ማለት ኣይኮነን ፕሬዚደንት ኢሳያስ ናይ ነዳያትን ናይ ጥፍኣትን ካይዳ ብምባል ወላ ንኣቢ ዕቦይ ከም ዝኾነ ስሱዕ ከም ዝኾነ ኣትሪሩ እንተተዛረበ እቲ ኣካይዳ ናይ ኤርትራ መንገዲ ሚኒስትሪ ጉዳያት ወፃኢ ዝገብርዎ ዘሎ ይኹን ኣብ ካልእ እውን እንተኾነ ነቲ ናቱ ዕንደራግን ሸለልትነት ብዘለዎ መንገዲ ይከታተልዎ ኣለዎ ማለት ኣይኮነን ኩሉ እቲ ክገብሮ ዝኽእል ኣብ ግምት እትዮም ስጉምቲ ካብኡ ክመፅእ ዝኽእል ሙሉእ ድልውነት ንክከላኸልዎ ከም ዘለዎም እዮም ዳኣፍሊጦም እምበረይ እቲ ዝገብሮ ዘሎ ኩነታት ወላ ጀዚ ናይ ዓፋር እንተሪኢኹሞ
حيال زخنا عفار وتدراوي حيلي إيرترا تململ كم زلاوي وتحجز كم زلا زر ملكتات فيديوهات وصل له كبيرترا وصل له فيديوهات تاريخها نتي كنتات أبي أحمد زبلو زلو شلل لا تطلع مالته يكون صمدون بعلو سلازي شللت الناس بحال يلن راين تايوجن أبتناتو درجة تمنجستي كورد دليت كم زي بلينا نرزالنا إذي أبز قبرو زلو حدا كابو كندي حمرتنا يزح جزء له كنتات أبي أحمد إيرترا تقبرو زلا سقمتي نوحي وامسر عادو مسوسن بدونيو كابو زقدت كنتات كنت فتير والله let's go. A conflict in West Asia has raised tensions in the Horn of Africa, and the key players are Saudi Arabia, the UAE and Somalia. Starting with Somalia, the country has ended all agreements with the UAE. This includes all port deals and security and defence cooperation agreements. Somalia said that the decision was made to protect its national sovereignty and territorial. كم تري ورد لهم سوماليا أزجبرتو سجومتي كاب جزية ناب جزية إننا ريمت كم زلون سلمن تاي جراتو انتاي سلواك اللويو إمارات كي انتاي متعوتي جيم كتك كم تخل زريو سلزي سوماليا terminated all agreements with the United Arab Emirates مس إمارات تجيرو زنبرة كل عين سماعات بزعبات تقاقماناي بورت كونخل بزعباناي منغستاوي تكالات كونخل كمرماناي security and defense cooperation زنبره ببولو بتي خاطو كم زلا يزر زلو እዚ ነገር እዚ ናብ ትግባረ ገጹ ሰጊሩ ከም ዘሎ ዘርኢ ኩነታት እውን ኣሎ ምክንያቱ ሶማልያ ወሲናቶ ዘላ ውሳኔ በብዙሓት መንገዲ ዝተፈላለየ ትርጉም ይዝወሃበ ዘሎ ሓደ ካብቲ ውሳነቲ አባይታ ይትግበር ምህላው ዘርኢ ራዩ from Bosaso after Somalia revokes agreement. The United Arab Emirates is withdrawing its military personnel and equipment from Bosaso, a key كم تريوا زلهم أزيتي بوساسو زبحال ودباو كتما ناي سوماليا يو أبزي حدا عبي وتدراو بيزني روم عندي موافري نكوينات ناي السودان دما إزبوتا زينيرو حدا كابتي ولا تو مرسنريس بحالو تو معتقات عصوبات بجنزب زجزو كأبزبوتا زيوم نابو زخدو نيرو سلازي زي اير بيز زي حدا أزيو أقداسي استراتيجيكاوي بوتا ينيرو كابز بوتازي تسرقفا موصا إمارات حدا عبي سمبرات كقاط ما زخلي برقت نزي نقرات زي كاب كل سومالي لان تقليل خوص يزبل امنتي بالله بحفشاقن كاب بوساسو ناتا اوبريشنز بزح اسيتس ناتا نبرتات ناتا ترنيفا ناب إمارات كتوزو كم ترأيتن قلقليو بستفلالي منقدي ناب سومالي لان دخيدو ناب إثيوبيا قصو زعاتو كم زلون زقلت حبريتالو بحفشاقن سوماليا وسيناتو زلا وساني ني إمارات أب عند حقوقها هريمات زلا زد ما أكل نايتي أمونغو السعوديان إمارات زغلصن زلو كنتات مخانيو حنت نجرجن لومي أتبي غتبطي ننوي حوان زفت شاز نبركو تخكلني حبريتا رخي بلا زي نبركو قدانا يجبتي I'm gonna give you very good information أبزيا جبتي أنت عينت مرقص حيزا خمسة الله إذا مرقص زد ما بزربات يكون بتكبر كازر نجارات سلزلوا أبزوانزي that's why دما أزيا قداس كوني نبلا زلنا now هذا كابتي زبحال زلو أبز سمعوه أتي سلمن تايقوم كابز بوتا أوكي ما جمريا اتكارتا مرايوه إمارات كابين أبيا تتكلم نيران دحريلكم حجي تتكملوا زلا مسمرناي زخون يكون من قصاصاتنا RSF نمعتاق إمارات تبقيسا عمان كترقص أي تقلنيا عمان نبعلا كريتيكالي هتتمت هذا ني إمارات قدمون أزيد صبغ زمدناي نبرومن أبقود داينا يمنجن عمان نبعلا أصبغة تنكيفاني ربط عندنا إمارات أبزي قود دايز حجي إمارات نسعوديا أنه عمان نخلتي أنا غطي عسل زلا كابو تتنكيغة لا إذا أنكو إثيوبيان سومالي لاندن إذا أنا سومالي لاند قد دايد ما حدا معلم أنت تغيروا لا إمارات كمبليت اللوك داون كتكون كم تخل زر ملكتال نتي نتناتهم RSF نكعتقوه أمانا كبيت زخونا قعزة كخدو مخان أمانا كبيت زخونا قعزة إذا خا بعين واقع كواز أو ما يكونن قبل لي دما سراويتنا السودان هيال زخونا مدقعتي أبقيسو خمزلون أبزع بتاتات دما يعوات كمزلوني سلازي ناي سوماليا سقمتي ناي فدرال منقسي ناي سوماليا زوصدو سقمتي ناي بحكي نخيسو كخيد نحرقيلو أبتكباريو نخبتصح نتي سوماليا نقفرك كيبل بزح بوليتيكاو من مقالات نخفتر إمارات بزح نقر كقبر كفتن يجن إزو قدايزن كخوني يبلون now let me give you another context إزو قدايزي بقليلو كود كم زي كون زري
escaped from Yemen to Berbera and allegedly flew with a United Arab illicit plane to Mogadishu. We have received that information. We received the manifest. His name was not in the manifest, but allegedly he was hiding in the plane, and the plane was cargo plane, was brought some goods to Somalia, and then they left, and it was one of the reasons that we took this action. ሕጂ ኣብዚኣ ሓደ ካብቲ ነዛ ስጉምቲ እዚኣ ንክወስዱ ዝገደዶም ምክንያት ንሶማልያ እዩ ዝብል ዘሎ ብዙሕ ኣርእስታት እዩ ዝትንካፍ ዘሎ ስቴት ሚኒስተር እዚ ኣብ ቀጠር ከይዱ ነይሩ ከማን ሕጂ ምስ ኣልጀዚራ ዝገበሮ ሓደ ካብቲ ነቲ ናይ መወዳእታ ውሳነ ንክግበር ዝገበሮም ኣብ ጉዳይ ናይ የመን ዝነበረ ኩነታት እዩ እቲ ናይ ኤስቲሲ ዝበሃል ንሃገር ክመቅል ዝደሊ ዝነበረ ሓይሊ ናቱ ሓላፊ ካብ ስዑድያ ክሃድም ከሎ ብጃልባ ገይሩ ሶማሊላንድ መፅዩ ካብ ሶማሊላንድ ድማ ብዘይ ፈቃድ ናይ ሶማልያ ብነፋሪት ናይ ኢማራት ገይሩ ከም ዝሃደመ እዚ ከዓ ልኡላውነት ናይ ሶማልያ ኣብ ምልክት ሕቶ ኮምፕሮማይዝ ዝገብር ንሶማልያ ድማ ኣብ ናይ ካልእ ሃገራት ናይ ሴኪሪቲ ፀገማት ዝእቱ ንሶማልያ ድማ ብተደጋጋሚ ኣብ ዝስምዕዎ ክምለሰልኩም ስለ ዝኾንኩ aan la lahayn xiriir wanaagsan oo dhankeena aan u galnay si niyad samaan ah oo qalbi furnaan ah nasiib darro dowladda እንታይ ዝብል ዘሎ ፕሬዚደንት ሓሰን ሼክ ምስ ኢማራት ኩሉ ዝከኣለና ብፅቡቅ ነገር ክንሰርሕ ፈቲና ኢና ኩሉ ዝከኣለና ጌርና ነዚ ሃገር እዚኣ በትሕትና ብኣኽብሮት ኩሉ ዝከኣለና ንልኡላውነትና ኣኽቢራ ንክትከይድ ሓቲትና ኢና ቀፃሊ ድማ ብተደጋጋሚ ንልኡላውነትና ዘፍርስ ንሓድነትና ዘፍርስ ንሃገር ድማ ከም ሃገር ንኸይንቀውም ውፁእ ዝኾነ ኣካይዳ ነቲ ሃገርነት ናይ ሶማልያ ኣብ ምልክት ሕቶ ዝእቱ ቀፃሊ ክትከይድ ፀኒሓ እያ ስለዚ ኣብ መወዳእታ ተስፋ ስለ ዝቆረፅና ንወስዶ ዘለና ስጉምቲ እምበር ናይ ሓንቲ ስጉምቲ ወይ ናይ ሓደ ነገር ዘጋጠመ ፍፃሜ ኣቆጢዕና ወይ ገለ ገይሩና ዝገበርና ኣይኮነን ይብል ኣሎ ባይ ዘ ወይ እቲ ዘረባ ናይ ፕሬዚደንት ናይ ሶማልያ ናይ ሱዳን ሚድያ እዩ ሼር ገይርዎ ዘብፅኣልኩም ዘለኹ እቲ ነገራት ክንዲ ምንታይ ተተሓሓዘ ነገራት ምዃኑ ሕጂ ሓንቲ ነገር ተመሊስና ኣብዚ ኣነ ብዛዕባ እዛ ርእሲ እዚ ብዙሕ ኢንቨስቲጌሽን ገብር ኣለኹ ብዙሕ መፅናዕቲ እየ ዝገብር ዘለኹ ኣብ መንጎ ስዑድያን ኢማራትን እንታይ ኣጋጢሙ ማለት እዛ ርእሲ እዚ መራ ብዕምቆት ኣቲኻ ክዝረብ ዘለዎ ጉዳይ እዩ ወር ኣበይ እቲ ፀገሞም ሽግር ኣጋጢሙ ዘሎ ንዝብል መጀመርያ ናይ መሐመድ ቢን ሰልማን ከም ሰብ ማለት እዩ ናይ መሐመድ ቢን ሰልማን ጉዳይ ኣዝዩ ኣገዳሲ እዩ ንዓዓ ናይ መሐመድ ቢን ሰልማን ምስ ኢማራት ኣብ ምንታይ መደምደምታ በፂሑ ኣሎ ሓንቲ ነገር ካብ ብዙሕ መፅናዕቲ ዝገበርክዎ ክነግረኩም እየ ቅድሚኡ ግን ነቲ ጉዳይ እቲ ሓደ ካብቲ ዓብ ፅልዋ ከም ዘለዎ ዝንገር ፕሬዚደንት ሃገር ኤርትራ ኣብቲ ጉዳይ እቲ ዝበላ እሞ ንስማዕ እያ መሐመድ ቢን ሰልማን ሲ ቀፃሊ ንዛረበሉ እዩ ግዜ ሓፅረና ኣሎ ነውሓና ኣሎ ሓንሳእ ካልእ ጉዳያት ስለ ዝመጠና ዘሎ ናይ ምምኻር ዕድላትና ይነውሕ ግዜ እዩ እዚ ንዑ ተቐቢልካ ማለት እዩ ኣብዘ ዝሓፀረ ግዜ ክንራኸብ ክንክእል ኣለና ኣብ ክንዲ ብሓፈሻዊ ርእስታት ጥራይ ዝኸውን ከዓ ኣብ ጭቡጥ መደባት ንዛረብ ነዚ ጉዳይ እዚ ክዘርጉ ደልዩ ናይ ደገ ኢዶም ዘእትው ኣለዉ ዝምድናና ብግቡእ ከይምዕብል ምእንቲ መሐሽከሪ ምስምሳት እናምፃኻ ዘንድን ግባ ለቢምናሉ ዘይኮነስ ብግብሪ ንሪኦ ዘለና ብግብሪ ንሪኦ ዘለና ኣብ ሱዳን ዘሎ ዘርጊ ኣብ ኢትዮጵያ ዘሎ ዘርጊ ኣብ ኢትዮጵያ ዘሎ ምትእትታው ኣብ ሶማልያ ዝግበር ዘሎ ምትእትታው ኣብ የመን ዝግበር ምትእትታው ኣብ ቀይሕ ባሕሪ ብተፈላለየ መንገዲ ዝግበር ምትእትታዋት ኣብ ቅድሚ ዝኾነ ሰብ ጉሁድ ስለ ዝኾነ ነዚኦም ጉዳያት እዚኣቶም ክንኣልዮም ምእንቲ ባሂልኒ ባሂበለንን ፅባሕ ድሕሪ ፅባሕ ክገብሮ እየ ዘይኮነ ቀፃሊ ናይ ምምኽኻር ዕድልናን ዓቕምናን እናዓበይና ክንሰርሐሉን ንኽእል ውጥናት ከዓ እናረቓቕና ንኸይድ ርግኣት ሰላም ቅድመ ኩነት ዕላማ ኣይኮነን ናይ መወዳእታ ሸቶ ኣይኮነን ርግኣትን ሰላምን ማለት ቅድመ ኩነት እዩ ቅድመ ኩነት ንልምዓት ንረኸባ ንዘላቒ ዕብየት ቅድመ ኩነት ኢልና ክንዛረበሉ ንኽእል እምበር ምእንቲ ርእሱ ዕላማ ኣይኮነን ሰላም ኣምፂና ርግኣት ኣምፂና ዞባትና መሬትና ማይና ሓሊና ኢልካ ትዛረብ ትኽእል እዚ ግን ንሓዋሩ ንልምዓት ባይታ ሃዋዊ ምፍጣር እዩ ናይ በይንኻ ክንዲ ምግባር ከዓ ናይ ምሕቡር ዝኾነ ዓቕሚ ክትገብር ከለኻ ኣራባሒ ሓይሊ ኣለዎ ንዘላቕነት ይኹን ሳስተይነብሊቲ እውን ውሕስነት እዩ
مسكالي عالم كتراخبن كتتحقاقزن وين زبلص عدل سلتفطرلكا ሕጂ ከምዛ ዛ ፕሬዚደንት ኢሳያስ ዝብላ ዘሎ ትሪሰምዑ ኣለኹም ሓንቲ ካብቲ ለንቀነ ኣብ ናተይ ኣቴንሽን ዝመፀ ሓበሬታ ማለት እዩ ካብቲ ብዙሕ ዝገብሮ ሪሰርች ማለት እዩ ኣብ መንጎ መሐመድ ቢን ሰልማንን መሐመድ ቢን ዛይድን ናይ ኢማራትን ናይ ስዑድያን እንታይ ኣጋጢሙ ዝብል ዘረባ እዩ እቲ ዘረባ ድማ ንነዊሕ እዋን እዩ ዝኸደ እዩ እንታይ እቲ ኣጋጢሙ ዘሎ ናይ ኢማራት ንጉስ ንመሐመድ ቢን ሰልማን ከም ሰብ ይንዕቆ ከም ዝነበረ እንታይ ማለት እዩ ቪዲዮ ጌም ዝፃወት ፖለቲከኛ መሐመድ ቢን ሰልማን ቪዲዮ ጌም ፃወት እዩ ሪሊ ዓቢ ቪዲዮ ጌም ተፃወታ እዩ ስለዚ መሐመድ ቢን ሰልማን ኣብ ስልጣን ኣመፃፅኣናቱ ነቶም ነቲ ስልጣን እቲ ቀንዲ ክረኽብዎ ይኽእሉ እዮም ተባሂሎም ብኣሜሪካ ዝጉስጉሱን ዝፃዓረሎምን ዝነበሩ ሓይልታት ኣልዩ አንኮንቨንሽናሊ ወይ እውን በቲ ንቡር መንገዲ ዘይኮነ ስለ ዝመፀ ንእሽተይ ከዓ ስለ ዝነበረ ቦቱ ድማ ንምውሓስ ብዙሕ ብድሆታት ይገጥሞ ስለ ዝነበረ መሐመድ ቢን ሰልማን ኣብታ ቦታት እያ ክመፅእ ናይ ኢማራት ንጉስ ማራ ይደልዮ ነይሩ ይብሉ ስለምንታይ እዚ ሰብ እዚ ብቁዕ ስለ ዘይኮነ ንስዑድያውን ከውድቃ ይኽእል እዩ ንስዑድያውን ፋሕፋሕ ከብላ ይኽእል እዩ ስለዚ ናይ ኢማራት ንጉስ ታዘላቶ ሃገር ንእሽተ እያ ንዕኡ ኣዝያ ንእሽተ እያ ስለዚ ነቲ ዘለዎ ንእሽተይ ናይ 1 ሚልዮን ህዝቢ ወይ እውን ሓደ ንእሽተይ ኢማራት ሒዙ ሓያል ሃገር ኮይኑ ክቐፅል ስለ ዘይክል እንታይ ይደሊ ነይሩ ዓብ ፅልዋ ዓብ ቦታ ክሕዝ ይደሊ ነይሩ ስለዚ ነቲ ኣብ ሃገራውነት ክረኽቦ ዘይከኣለ ዕቤት ብኸመይ ክረኽቦ እዩ ዝፍትን ዘሎ ብካልእ መንገዲ ስለዚ ንስዑድያ ኣብ ኢዱ ክቋፀሮ ንመሐመድ ቢን ሰልማን ኣብ ኢዱ ክእትዎ እዚ ከዓ ኣብቲ መጀመርያ ዕድል ኣጋጢሞ ነይሩ እዩ ብኸመይ ዕድል ኣጋጢሞ መሐመድ ቢን ሰልማን ኣብ ነቲ ጋዜጠኛ ጀማል ካሾጌ ዝገበሮ ቅትለት ኣብ ቱርኪ ምስ መራሒ ናይ ቱርኪ ኣዝዩ ኣገዳሲ መራሒ ኣካል ናይ ኔቶ ዝኾነ ዓብ ቂምታ ፈጢሩ ጥራይ ዘይኮነስ ምስ ኣሜሪካ ዓብ ባእሲ ፈጢሩ ስለዚ ኣብ ኣሜሪካ ዓብ ፀገም ኣጋጢምዎ ምስ ቀጠር ፀገም ነይርዎ ምስ ቀጠር ካብ ፀገም ገይሮም ስለ ዝነበሩ ቀጠር ድማ ሚድያ ነይርዎም ኣብ ዋሽንግተን ሎቢ ነይርዎም ስለዚ ትእንኮ ኣብ ኣሜሪካ እናኸደ በጃኹም ነዚ ፕሪንስ እዚ ዕድል ሃብዎ እናበለ ዝዛረበሉ ዝነበረ ናይ ኢማራት መሐመድ ቢን ዛይድ እዩ ነይሩ ስለዚ መሐመድ ቢን ዛይድ ኣብ ግዜ ሽግሩ ሜንቶር ናይ መሐመድ ቢን ሰልማን እዩ ነይሩ ሜንቶር ናቱ መምህር ናቱ ኮይኑ ኣክት ዝገብር ነይሩ ዳትስ ዋይ ድማ ነቲ ናይ መሐመድ ቢን ሰልማን ንዕቀት ነይርዎ ኣብ ልዕሊኡ ንዕቀት ስለ ዝነበረ ድማ እዚ ኩሉ ኣጀንዳታት ዝገብሮ ዝነበረ ናይ ስዑድያ ከምዚ ዓይነት ኮንፍሮንቴሽን ክገብረሉ ኢሉ ገሚቱ ይፈልጥን እዩ ንኣብነት እታ ሪል ኤግዛምፕል ኣበያ ተረኣያ እዮም ዝብሉ ዘለዉ መሐመድ ቢን ዛይድ እቲ ናይ ኢማራት ማለት እዩ ብናይ ስዑድያ ንጉስ ኣፀቢቑ ከም ሰንበደ ኣበይ ዝርአ ተራእዩ እዮም ዝብሉ ዘለዉ ኣብ የመን እቲ ጉዳይ ናይ የመን ካብ እንታይ ዝብገስ ሓድሽ ነገር ኣይነበሮን እንታይ ደኣ መሐመድ ቢን ሰልማን ንኣሜሪካ ከይዱ ምስ ዶናልድ ትራምፕ ዝተራኸበ በጃኸ ጉዳይ ናይ ሱዳን ወዳእዮ ኢማራት የተበላሽዎ ዘላ ንኢማራት ግደፍ በላ ወይ እውን ስጉምቲ ውሰደላ እቲ ጉዳይ ድማ ገለ ግበሮ ኢልን ዶናልድ ትራምፕ ለሚንዎ ዶናልድ ትራምፕ ድማ ልመና ናይ መሐመድ ቢን ሰልማን ስለ ዝሰምዐ ስጉምቲ ክወስድ ኢሉ መሐመድ ቢን ዛይድ ናይ ኢማራት ማለት እዩ ኣመና ከም ዝተቆጥዐ በዚ ዝንገር ከመይ ገይሩ ኣነ ቀደም ኣብ ኣሜሪካ ዘብፅሖን ምስ ኣሜሪካ ዘራኽቦን ዲፕሎማሲ ናቱ ንክዕሪ ዝሕግዞ ዝነበርኩ ሰብሲ ኣንፃረይ ከይድ ኣብ ዋሽንግተን ኣንፃረይ ፖሊሲ ንክኸውን ይገብር እምበር ከረየካየ ዚ ዓይነቱ ተህዲድ ነይሩ ነቶም ናቱ ሰፐራቲስትስ ወይ እውን ነቶም ናቱ ሓይልታት ኣብ የመን ዝነበሩ ኪዱ ናብቲ ሃይድሮማት ዝበሃል ስጉምቲ ውሰድ ኢልዎ እዚ ሃይድሮማት ዝበሃል ቦታ ንስዑድያ ናይ ሴኪሪቲ ሕቶ ኣለዎም ኣብኡ ናብኡ እንተቐሪብና ሽግር ክመፅእ እዩ ኪዱ ጥራይ ዝገብሮ የብሉን ኢሉ ሽዑ ስጉምቲ ወሲዶም እዚ ኣብ ወርሒ 12 ናይ 2025 ዘጋጠመ እዩ ስጉምቲ ወሲዶም ነቲ ቦታት ተቆፃፂሮሞ ነቲ ምምሕዳር ኣብኡ ዝነበረ ብስዑድያ ነቲ መንግስቲ ናይ የመን ብስዑድያ ዝድገፍ ብዓለም ለኸ ዝድገፍ ናቱ ወኪል ዝነበረ ኣብቲ ሃገር ንዓልዮም ነቲ ስልጣን ነቲ ሃገር ነቲ የመን ድማ ክቋፀርዎ ጀሚሮም መሐመድ ቢን ሰልማን እንታይ ኢልዎ ተጠንቀቑ ቀይ መስመር ትሰግሩ ኣለኹም እዚ ቅቡል ኣይኮነን ተመለሱ ኢልዎም ምምላስ ኣብዮም ክቕፅሉ ምስ ጀመሩ መጀመርያ ብነፈርቲ መትዩ ሰብ ከይቀተለ ማዓስከራት ናቶም ሃሪሞም መጠንቀቕታ እያ እዚኣ ተመለሱ ተዘየለ ስጉምቲ ክወስደልኩም ኢሉ ሽዑ ኢማራት ድማ እንታይ ይብሎ ኪዱ ጥራይ ኪዱ ዝብሎም የለ ዝገብሮ የብሉ ታዲድ ትገብር ዘሎ እምበር ኪኑ ክኸይድ ዝኽእል ዓቕሚ የብሉ ንዕቀት እዚ and then the rest is መሐመድ ቢን ሰልማን ብኸመይ መንገዲ ከምዚ ኢሉ ገንፊሉ መፅዩ ንጉዳይ ናይ የመን ጥራይ ደይኮነስ ንጉዳይ ናይ ኢማራት ብምሉኡ ካንስል ንክገብሮ ሓያል ዝኾነ
ቅልጽም ወታደራዊ ቅልጽም ጥራይ ዘይኮነስ እንኮላይ ዲፕሎማሲያዊ ቅልጽም ሒዙ ተበጊሱሉ እዩ ዝበሃል ዘሎ ስለዚ መብዛሕቱ ነቲ ከባቢ ዝዕዘብ ዘሎ ኣብዚ እዋን እዚ ሓንቲ ነገር እዩ ዝብነ ዘሎ መሓመድ ቢን ሰልማን ክንምንታይ ርሕቀት ክኸይድ ይኽእል ሃው ፋር ከን ይጎ ክንምንታይ ርሕቀት ከይዱ ነቲ ጉዳይ ናይ ኢማራት ከጥፍኦ ይኽእል ከጥፍኦ ዓቕሚ ኣለዎ ብዘይ ንዓቕ መንገዲ ግን ክንምንታይ ርሕቀት ክኸይድ ይኽእል ምስ ኢማራት ተተፋኒኑ ምክንያቱ ሓደ ካብቲ ቪዥን 2030 ዝበሃል ናይ ስዑድያ ንጉስ ኣብ ስዑድያ ኣብ 2030 ብዙሕ ቴክኖሎጂካዊ ናይ ገለመለም ክገብር ኢሉ ዝሓሰበ ኣይሰለጦን ስለምንታይ ዘይሰለጦ ሓደ ካብቲ ምክንያት ኢማራት እያ ኢማራት ነቲ ኢንቨስትመንት መመሊሳ ትምንጥሎ ስለ ዘላ ስለዚ ቂምታናቱ ኣብ ብዙሕ ደረጃታት ዝኸደይ ነይራ ኣብ ልዕሊ ኢማራት ሓንቲ ካብቲ ገጅፍ ዝኾነ ፈተና ኮይናቶ ዘላ ሃገር እያ ብኩሉ ደረጃ that's why ነዚ ሃገር እዚኣ ቻሌንጅ ክገብራ ኣለኒ ዝብል ርእቶ እዩ ልዕሊ ኩሉ ግን መሐመድ ቢን ሰልማን ሂሮ ናይ እስላም ከም ዝኾነ ተረዲይዎ ኣሎ ሕጂ ብዙሓት ሃገራት ናይ እስላም ኣብ ጎንኻ ኣለና ቀፅላ ዛሒዝካያ ዘለኻ ኣብ ጎንኻ ኣለና ክብልዎ ጀሚሮም ኣለዉ and this is going to be a major event ኣብዚ ሕጂ ንቕፅሎ ዘለና መሐመድ ቢን ዛይድ ናይ ኢማራት ማለት እዩ ሾክ ኮይኑ ዘሎ it's not even clear what's his next move ምክንያቱ ኣብ የመን ገጅፍ ስዕረት ኣጋጢሞ ዝኾነ ይኹን ክመልሶ ዝኽእል የለን ኣብ ልዕሊ ድማ ኣብ ሶማልያ ገጅፍ ስዕረት የጋጥመሎ ኣብ ሱዳን ከጋጥሞ ይኽእል እዩ ኣብ ካልእ ሃገራት ድማ ዝገደደ ስለዚ እዚ ጉዳይ ኣብ መንጎ ክልቲኦም ዝካየድ ዘሎ ናይ ብሓቂ ንኩሉ ተዓዛቢ ዘገረመ ፍፃመን ኩነታትን ኮይኑ ከም ዘሎ እዩ ዝንገር ዘሎ ሶማልያ ንእሽተይ ክፋል ናይቲ ውድድር ናይዘን ክልተ ሓያላት ሃገራት ኮይኑ ዘሎ እዩ ዝበሃል ዘሎ ስለዚ ኩሉ እቲ ንሪኦ ዘለና there are many incidents እዚ ጉዳይ እዚ ናብ ብዙሕ ደረጃ ናብ ብዙሕ መንገዲ ናብ ብዙሕ ኩነታት ክኸይድ ዝኽእል ምዃኑን ስዑድያ ድማ ኣብዚ ጉዳይ ናይ ሶማልያ ክትፃወቶ ትኽእል ወይ እውን ተበጊሳትሉ ዘላ ጉዳይ እሞ ኣብኡ ክትፃወቶ ትኽእል ጉዳይ ብዙሕ ነገራት ኣብቲ ኩነታት ናይ ምፍጣር ክእለት ኣለዎ ናው ሓንቲ ነገር ኣላ ኣብዚ ጉዳይ እዚ ንመሐመድ ቢን ሰልማን ምናልባት ኪኖዚ ዝኸደ ካልእ ዕላማ እውን ክህልዎ ከም ዝኽእል ዝዛረቡላ ዘለዉ እዚኣ ስምዕዋ Three militaries, three very different ambitions, now moving in the same direction. Turkey, Pakistan, Saudi Arabia. Behind closed doors, a defense arrangement is taking shape that borrows its most dangerous idea from NATO itself, collective war. An attack on one treated as an attack on all. But as this alignment gathers momentum, the implications are not limited to Ankara, Riyadh, or Islamabad. For India, this moment carries far bigger consequences, strategic, military, and geopolitical. So is New Delhi ready for the challenges this emerging triad could pose? Hello and welcome. You're watching Statecraft. ሓደ ካብቲ ንሪኦ ዘለና ጉዳይ እንታይ ዝበሃል ዘሎ ኣብ መንጎ ስዑድ ዓረብን ፓኪስታንን ህንድን ዝግበር ዘሎ ፓኪስታንን ቱርክን ዝግበር ዘሎ ዝምድና እዮም ዝብሉ ዘለዉ እዚ ጉዳይ እዚ ንእስራኤል ኣብቲ ገይም ዘምፅእ እዩ እንኮላይ ንህንዲ ድማ ይበሃል ህንዲ ናይ ፓኪስታን መቀናቕንቲ ስለ ዝኾነት እዚ ገይም እዚ ንዓታቶም ሲሪየስ እዩ ከምኡ ድማ ንእስራኤል ድማ ቱርክ ዝበሃል ሃገር ዝገብሮ ዘሎ ምንቅስቃሳት ምስ ስዑድያ ኮይኑ ነፍሱ ዝኻለ እዩ ስለምንታይ ናይ ፓኪስታን ቱርኪ ናይ ስዑድያ ሽርክነት ከም ሓደ ዓቢ ነገር ክረአ ዝኽእል ወል መጀመርያ ስዑድያ እንታይ ደለያ ናብ ፓኪስታን ትኸይድ እንድሕር ኢልኩም መጀመርያ ክልቲኦም እስላም እዮም ካልኣይ ቀንዲ ኣገዳሲ ግን ፓኪስታን ኒኩለራዊ ሃገር እዩ ስለዚ ስዑድያ ዝኾነ ይኹን ናይ ኒኩለር ሽፋን ስለ ዘይብላ ካብ እስራኤል ክመፃ ዝኽእል ሓደጋ ወትሩ ምስ ተሰከፋ እዩ ስለዚ ኒኩለር ከተማዕብል ዕድል ስለ ዘይገበረ ዘላ ክሳብ ሕጂ ናይ ኒኩለራዊ ሺልድ ዘለዋ ፓኪስታን ስለ ዘላ ምስ ፓኪስታን ከም ኔቶ ዝዓይነቱ ሓይሊ ክትገብር ትፍትን ኣላ ተመሳሳሊ እቲ ፀገም ድማ ንቱርኪ እውን ፀገም ኣለዋ ቱርኪ ኣብቲ ኮንቨንሽናል ኣፅዋር ኣብቲ ናይ ኖርማል ውግእ ኣፅዋር ሓያል ዝኾነ ቴክኖሎጂ ሒዛ ዘላ ሃገር ክነሳ ኒኩለራዊ ዓቕሚ ስለዘይ ኒኩለር ፓወር ስለዘይኮነት ንሳ እውን ኣብ ቅድሚ እስራኤል ኩሉ ግዜ ሓደጋ ኣለዋ ስለዚ ቱርኪ ስዑድያ ፓኪስታን ኮይነን ሓደ ኔቶ ዝመስል ኣላያንስ ካቁማ ይደልያ ኣለዋ ነዚ ኢማራት ከተፍርሶ ብዙሕ ትፅዕር ከም ዘላ እዩ ምክንያቱ ኢማራት ናይ እስራኤል ሓይሊ ጥራይ ዘይኮነስ እዚ ጉዳይ እዚ ንስዑድያ ዲስፕሮፖርሽናል ሓይሊ ክባ ስለ ዝኽእል ንዓይ ስግኣት እዩ ዝብል እምነት ኣለዎ ብሓፈሻ ህንዲ ንባዕላ ፓኪስታን ክንዱ ክትሕይል ኣይደልን እያ ኣብ መንጎ ክልቲአን ዘሎ ኩነታት ናይ ብሓቂ ነፍሱ ዝኻለ ስክፍታት ዝፈጥር እዩ ባይ ዘ ወይ እዚ ጉዳይ ናይ ቱርኪ ናብ ፓኪስታን ምኻዳ ዓበይቲ ሚድያታት ናይ ዓለም ቢዚዮም ኮይኖምሉ ዘሎ ወላ ኣሜሪካ ንባዕሉ ከም ዓብ ስግኣት እዩ ዝርኦ ዘሎ ቱርኪ ኒኩለር ሺልድ ክረክብ እንድሕር ክኢሉ ንባዕሉ ነፍሱ ዝኻለ ስግኣት ክፈጥር ዝኽእል እዩ ብግምጣሉ ፓኪስታን ከ ኣብ ክራይሲስ ዝነበረ መንግስቲ ኮይኑ
ኣብ ሕማቅ ቅልውላው ዝነበረ በዚ ናይ ኣፅዋር ኣካይዳ ሕጂ ግን ናብ ፅቡቅ ደረጃ ድመፅእ ዘሎ ምስ ስዑድያ ይኹን ምስ ቱርክ ክገብሮ ዝኽእል ዝምድና ድማ ነቲ ጂኦፖለቲካ ናይቲ ከባቢ ይኹን ኣብቲ ዞባ ክፍጠር ንዝኽእል ኩነታት ዓብ ለውጢ ክገብር ከም ዝኽእል እዩ ዝንገር ዘሎ ናው እዚ ኩነታት ንሪኦ ዘለና ንዓና ብኸመይ ክፀልወና ይኽእል ከም ኤርትራ ወላ ሓንቲ እዚ ጉዳይ እዚ ብቐጥታ ምሳና ርክብ ዘለዎ ጉዳይ እውን ኣይኮነን ግን ናይ ስዑድያን ናይ ቀጠርን ናይ ስዑድያን ናይ ቱርክን ምትእስሳር ግን ኣብዚ ጉዳይ እዚ ጥራይ ኣይኮነን ዝረአ ዘሎ ኣካል ጉዳይ እውን ኣብ ከባቢና ይረአ ኣሎ እዩ ሓደ ካብኡ ኣብ ቀይ ባሕሪ ድሪል ይገብራ ከም ዘለዋ ዘርኢ ሓበሬታ ወፂኡ ኣሎ እንታይ ስኻ ስዑድያ ቱርኪ ዝርከብዎም ካልኦት ሃገራት ተኣኪበን ብሓደ ናይ ሚሊተሪ ድሪል ወይ እውን ናይ ናቫል ድሪል ናይ ወታደራዊ ናይ ሓይሊ ባሕሪ ወታደራዊ ምርኢት ወይ እውን ልምምድ ብሓደ ከም ዝገበራ ንባብኤል መንደብ ንምውሓስ ተባሂሉ ዝተገበረ እዩ እዚ ከዓ ሶማልያ ቱርኪ ጅቡቲ ግብፂ ስዑድያ ዝርከብዎ ማለት እዩ ፓኪስታን የለን ግን ብርግፅ እንታይ ኢና ንርኢ ዘለና ሓደ ዓብይ ሪኣላይመንት ወይ ከዓ ሓድሽ ሓይልታት ኣሰላልፋ ኢና ንርኢ ዘለና ሓድሽ መሃቅልጥፍ ዝኾነ ንእስራኤል እውን ኮንቴይን ክገብር ዝኽእል ንእስራኤል ንምምካት እውን ዓብይ ሓይሊ ክህብ ዝኽእል ኣገባብ ኢና ንርኢ ዘለና ናይ ሶማሊላንድ ጉዳይ ድማ خطر እዩ ዝኸውን ኣብዚ ጉዳይ እዚ ከቢድ እዩ ዝኸውን ምክንያቱ ኣብዚ ጉዳይ እዚ ሶማሊላንድ ከቢድ ዝኾነ ብድሆ ከጋጥሞ ከም ዝኽእል ምክንያቱ ኦፍኮርስ እስራኤል ዝበሃል ሓይሊ ኩሉ ግዜ ኣቃሊልካ ንዕቕካ ክትሪኦ ትኽእል ሓይሊ ከም ዘይኮነ ኩልና ንፈልጦን ንግንዘቦን ኮይኑ እቲ ጉዳይ ግን ከምዚ ንሪኦ ዘለና በብዙሕ መለክዒ ኣብ ብዙሕ መንገዲ ዝትርጎም ዘሎ ብዙሕ ዓይነት ኣሰላልፋ ዝረኣየሉ ዘሎ እዩ ሕጂ ካብዚ ሓንቲ ነገር ክንውስኽ ክንፍትን ኢና ሓንቲ ነገር ዳይሬክሽን ፕራክቲካሊ ክንሪያ ዘለና ጉዳይ ናይ ሱዳን እዩ ሌትስ ጎ ሱዳን ኣብዚ ኣገዳሲ ቦታ እዩ ዘለዋ A civil war between countries' armed forces and the Rapid Support Forces paramilitary group. The deadly clashes are now taking place in two other key cities away from Khartoum. The latest flashpoint is RSF-controlled areas in the western part of the country. Sudan's armed forces have launched a joint military operation in Darfur and the North Kordofan state, which was an army stronghold, but is currently under the control of the RSF. ከም ትሪእዎ ዘለኹም ሰራዊት ሱዳን ስጉምቲ ክወስድ ከም ዝኽእል እዩ ዝንገር ዘሎ ንRSF ጠቕላላ ንምእላዩ ብዙሕ ምንቅስቃሳት ይግበር ከም ዘሎ እዩ ዝንገር ዘሎ እዚ ምንቅስቃሳት እዚ ሰራዊት ናይ ሱዳን ክገብሮ ዝኽእል ምንቅስቃሳት ብፍላይ ኣብ ናይ መወዳእታ ገጻት ናይቲ ኩናት ክንከደሉ ኣብ ንኽእል ዘለና ደረጃ ሓደ ፍሉይ ተርእዮ እዩ ዝረአ ዘሎ ሰራዊት ናይ ሱዳን ስለምንታይ ከምዚ ዓይነት ሓይሊ ከርኢ ዝኽእል ዘሎ እንድሕሪ ኢልና መጀመርያ ሓንቲ ለንቀነ ዝረኣናያ ተገርም ክንብላ ንኽእል ኢና ተገርም ነገር ሓደ ካብ ዝትሪእዎ ዘለኹም እዩ ሰራዊት ናይ ግብፂ ኣብ ልዕሊ ወታደራዊ ሎጂስቲካዊ ምንቅስቃሳት ካብ ሊብያ ተበጊሱ ንRSF ንምሕያል ዝኸይድ ዝነበረ ሓይሊ መጥቃዕቲ ከም ዘካየደ ዝገልጽ ሓበሬታ ወፂኡ ኣሎ እዚ ጥራይ ግን ኣይኮነን ግብፂ ኣክቲቭ ዝኾነ ድጋፍ ንሱዳን ክትህብ ከም ትደሊ ዘላ ዝገልጽ ሓበሬታ ወፂኡ ነይሩ በቲ ሚድያ ናቶም እውን ከሪአኩም እየ ብዘላትኩም Foreign Minister Badr Abdulati has met with the UN envoy for Sudan to discuss the ongoing crisis. Abdulati reaffirmed Egypt's unwavering support for Sudan during this critical period, and emphasized the importance of preserving the country's unity, territorial integrity, and state institutions as foundations for restoring stability. He expressed hope that the upcoming Cairo meeting would contribute to ስለዚ ግብፂ ምስ ፍሉይ ልኡኽ ስፔሻል ኤንቮይ ናይ ዩኤን ኣብ ጉዳይ ናይ ሱዳን ምስኡ ኣብ ዝተራኸበሉ ንሱዳን ኩሉ ዝካሎም ሓገዝ ክገብሩ ከም ዝኾኑ ዝገልጽ ሓበሬታ ኮይኑ ጎኑ ናይ ኣሜሪካ ሲኒየር ኣድቫይዘር መሳድ ፕሎስ እውን ናብ ግብፂ ኣትዩ ምስ ግብፂ ይራኸብ ከም ዘሎ እዩ ዝንገር ዘሎ ስለዚ ግብፂ ኣብ ጉዳይ ናይ ሱዳን ሞር ኣክቲቭ ሮል ክፃወት ምዃና ዘርኢ ምልክት ኣሎ ናው ኣብዚኣ ሓንቲ ኣርቲክል ወፂኣ ነይራ እዛ ኣርቲክል እዚኣ ኣዝያ ኣገዳሲት እያ እንታይ እያ ትብልሳ ድማ ሚድል ኢስት ኣይ ዝበሃል ኣገዳሲ ሓበሬታ ዝዝርግሕ ዌብሳይት እዩ እንታይ ኢሉ ነይሩ ግብፂ መርገፅ ከም ዝቐየረት እዚ መርገፅ ቀይራቶ ዘላ ድማ ግብፂ ምስ ስዑድያ ተሰሊፋ ከም ዘላ ንኢማራት ድማ ፊት ንፊት ክትጠልማ ገዲፋታ ንክትከይድ ጀሚራ ከም ዘላ እዚ ጉዳይ እንታይ ይብላ ኣሎ ኢጅፕት ፓስድ ኢንቴሊጀንስ ኦን ኢሚራቲ ኦፕሬሽንስ ኢን የመን ቱ ሳውዲ አረቢያ as part of the rapprochement
efforts. Cairo provided recordings of Emirati officials discussing objectives in Yemen and coordination with the southern STC Malati. Comrade Egyptian naval units monitored UAE ship movement and shared coordinates with Riyadh. ثلاث ነገራት ሪና ኣለና ግብፂ ሰለስተ ዓይነት ሓበሬታ ንስዑድያ ከም ዝሃበታ ኣብዚ ጉዳይ ናይ የመን ዝነበረ ሓደ ስለያዊ ሓበሬታ ክትባ ከም ዝጀመረት እቲ ስለያ ሓበሬታ ድማ ምስጢራዊ ሬኮርዲንግስ ምስጢራዊ ዝርርብ መራሕቲ ናይ ኢማራት ኣብ የመን ዘለዎም ዕላማ ንየመን እንታይ ክገብሩ ይደልዩ ከም ዘለዉ ብመንገዲ እዚ STC ዝበሃል እንታይ ኣጀንዳ ከሳልጡ ይደልዩ ከም ዘለዉ ሬኮርዲንግስ ናብ ስዑድያ ከም ዘመሓላለፈት ካልኣይ ምንቅስቃሳት ናይ ባሕሪ ናይ ኢማራት ትኽተሎ ዝነበረትን ድጋፋት ዝወሃብ ዝነበረትን ከም ዝሃበት ከም ሳልሳይ ድማ እንታይ ዝበሃል ዘሎ ብቐጥታ ኩሉ ዓይነት ስለያዊ ሓበሬታታት ኣብቲ ጉዳይ እቲ ምስ ስዑድያ ክትተሓባበር ሼር ክትገብር ከም ዝጀመረት ናው እዚ Saudi UAE rift in Yemen ኣብዚ ጉዳይ እዚ Saudi Arabia's partnership with UAE in Yemen has collapsed in early January Saudi okay ኢማራት ነዚ ጉዳይ እዚ ምስ ሰምዐት ንግብፂ ጠጠው ከተብላ ፈቲና ግደፍ እዚ ትገብርዎ ዘለኹም ፅቡቅ ኣይኮነን ክብሉ ጀሚሮም ምክንያቱ ግብፂ ንስዑድያ ትቦ ዘላ ጉዳይ ነቲ ስዑድያን ኢማራትን ዘለዎን ጉዳይ ክሰብሮ ከም ዝኽእል ተረዲዎም ነይሩ ግን ግብፂ እንኳላይ ንዑና ፈለጠት ከላ ነቲ ሓበሬታ ናብ ስዑድያ ከም ዘብፅሐቶ እዩ ዝንገር ዘሎ Egypt also briefed Saudi Arabia on UAE support for Sudan's support for Sudan's rapid support forces during drawing parallels with Emirati activities in Yemen. Cairo views Emirati backing of እቲ ኢማራት ኣብ ሱዳን ንኣርእሴፍ ትገብሮ ዘላን ነቲ ሃገር ክትበታትና ትፅዕሮ ዘላን ልክዕ ተመሳሳሊ ተልእኾ ድማ ኢማራት ብመንገዲ እቲ STC ዝበሃል ኣብ የመን ትገብር ከም ዘላን እዚ ጉዳይ እዚ ድማ ኣብ ሱዳን ብኣርእሴፍ ብዛዕባ መሸሪዕ ገይራ ንግብፂ ኮንቴይን ክትገብራ ትፍትን ከም ዘላን ኣብ የመን ድማ ብSTC ገይራ ንስዑድያ ክትቆፃፀራ ትፍትን ከም ዘላ ንክልተና ብሓደ ዓይነት ፈተና እያ ትሃርመና ዘላ ብምባል ናይ ግብፂ መራሒ ንስዑድያ ከም ዝነገራ እዩ ዝንገር ዘሎ ግን ክገርመኩም እታ ዘረባ ገለገለ ግብፃውያን እንታይ ክብሉ ሰሚዐ የማነ ፕሬዚደንት ናይ ኤርትራ እዩ ዝያዳ ንስዑድያ ክእምኖ ክኢሉ ይብሉ ኣለዉ ምክንያቱ ኣብ መንጎ ግብፅን ስዑድያን ዘይምትእምማን ስለ ዘሎ ስለምንታይ ዘይምትእምማን ዘሎ ኢማራት ኣብ መንጎኦም ከም ዘላ ይፈልጡ እዮም ስዑድያ ወላ እኳ ምስ ግብፂ ፅቡቅ ዝምድና ክገብሩ እንተደለዩ ኢማራት ነቲ ስዑድያ ኢማራት ንግብፂ ኣብ ፅልዋ ስለ ዘለዋ ሙሉእ ብሙሉእ ናይ ግብፂ መራሒ ወይ ናይ ግብፂ ፖለቲካ ምሳና ክሰርሕ ክእል ዝብል እምነት ኣይነበሮም that's why ድማ ምትእማን ኣይነበረ ኣብ ኤርትራ ዘሎ መራሒ ግን ምስ ኢማራት ጠቕላላ ርክብ ዘይብሉ ስለ ዝኾነ ንግብፂ ኩነታት ርዩ ንየመን ዝርኢ ዘሎ ነቲ ኩነታት ርዩ ቀጥታ ነቲ መልእኽቲ ዝግበር ዘሎ ናብ ስዑድያ ከይዱ ንስዑድያ ክእምን ዝኽእል ስነ መጎት ኣቕሪቡ ውሳነ ከም ዝውሰድ ዝገበረ ናይ ኤርትራ ፕሬዚደንት እዮም ዝብሉ ዘሎ that's why ክኢላታት ናይ ግብፂ ተቐላጢፎም ንፕሬዚደንት ኤርትራ ምስጋና ክብዎ ጀሚሩ ተቐላጢፎም ምክንያቱ ነቲ ስዑድያ ነቲ ግብፂ ብዝተፈላለየ መንገዲ ንስዑድያ ክትእምና ትፍትኖ ዝነበረት ግን ዘይተዓወተትሉ ፕሬዚደንት ኤርትራ ክገብሮ ክኢሉ እዮም ዝብሉ ዘሎ ፕሬዚደንት ኤርትራ ድማ ክእመን ዝኽኣለ ልዕሊ ኩሉ ካብ ኢማራት ንፁህ ስለ ዝኾነ ወይ እውን ካብ ኢማራት ዝኾነ ይኹን ፅልዋ ከም ዘይብሉ ስለ ዝፈልጡ ስለዚ መሐመድ ቢን ሰልማን ኣብቲ ከባቢ ሙሉእ ኮንፊደንት ኮይኑ ከኣምኖ ዝኽእል መራሒ ናይ ኤርትራ እዩ ቢካዝ ኢማራት ተቐንዲ መወዳድርቲ እንድሕሪ ኮይና ኢማራት ዝኾነ ይኹን ፅልዋ ዘይብላ ሃገር ኣብ ኤርትራ እዩ ስለዚ ምስ ኤርትራ ብቐረባ ምስ ኤርትራ ዝምድና ክገብር ዝኽእል ወይ እውን ናይ ኤርትራ ሓሳብ ክርዳእ ዝኽእል that's why ድማ ግብፂ effectively ኣብዚ እዋን እዚ ወላ ኢማራት ሓደ ኣብዚ ራእዩ እጂ ናይ ኢንቨስትመንት ዕድል ክህብዎም ኢሎም ፈቲኖም ነይሮም ኣብዚ by the way ግብፂ እንታይ ትብል ኣላ ግብፂ ኢማራት ኣብ ሶማልያ ትገብሮ ዘላ ኣብ ሱዳን ትገብሮ ዘላ ኣብ የመን ትገብሮ ዘላ ተመሳሳሊ ሰለስቲኡ ድማ ንዓይ ንሃገራዊ ድሕነተይ ሓደጋ እዩ ሰለስቲኡ ንኢትዮጵያ ናብ ባሕሪ ከተምፃእ ትገብሮ ዘላ ኢማራት ብዓሰብ ድዩ ብሶማሊላንድ ድዩ ኩሉ እዚ ንግብፂ ናይ ናሽናል ሴኩሪቲ ሓደጋ ናትና ክንጋለፅ ትገብረና ዘላ ሃገር ኢማራት እያ ስለዚ ኢማራት ገንዘብ ኢንቨስት ስለ ትገብረልና ዘላ ተሓልየልና ዘላ ጌርኩም ከይትወዝዎ ዝብል ኣረዳድኣ ተበፂሑ ከም ዘሎ ኣብ ግብፂ እዮም ዝነግሩ ዘለዉ ኣብዚ እንታይ ይብላ ኣሎ መሲልኩም naval deployment. Saudi Arabia requested Egyptian naval forces be ready to cut UAE supply lines to southern Yemen. Egypt deployed ministerial class vessels further south in the Red Sea to monitor Emirati activity. ስለዚ ናይ ግብፂ ሓይሊ ባሕሪ
نتي سعودية أب إمارات أب يمن تقبر زنبرت توسع حيل خيمة زون شفانا مهابن سليا مهابن كم زح جزء diplomatic fallout لكم الله أبتين تايم لا مسلكم Abu Dhabi objected to Egypt's intelligence sharing, warning against improving ties with Riyadh at the UAE's expense. Egypt has aligned more closely with Saudi Arabia's stance on Yemen's unity and sovereignty, rejecting separatist moves. Cairo recently blocked a UAE bid to expand its stake in Alexandria's port operators, signaling a shift in economic relations. Hafasha, amongo Gibson إمارات زنبرة فقري أمنا يمود أتدرج بس كم زلنا نرزلنا بين كان فلت لكم السعودية جبت من السعودية حد عينت الأعمال لنا في السودان أب يمن أب صوماليا أب كباب مملو مسيرترا أب كله سلامتاي السعودية رقعة سلاما لولاونتن جزات وحدنتن ناي السودان زخبرلو أب يمن زخبرلو أب صومال زخبرلو يعتدل زلا جبت دما ربحاناتا السودان صبغ نحرقينا حيال السودان كتلو نجبت أزياء قداسية صوماليا دبال حيال كوينو ني إثيوبيا عدن زي هبت كوينو ني جبتي أقداسي جبت حيال كون إيرترا حيال كوينو إثيوبيا بزخوني في منقد زي دفر حقر تقوينو ني ناشنال انترست ناي سعودية ناي جبتي أقداسي سعودية دما أبزقو دايزي كومو من نسل زلوا إمارات بقمت قالوا ني حقراو ربحا ناي جبتي أب كل درجة مسمار كتوقو بخارا كتهارمو تفتن زنبرت حقر سلزخونت كل تكونتات ولا جنزب هبا ولا انفستمنت انت بلقى عند لنا باي ذا واي أتنا ودبات حلمنا هي إمارات أبي تنصيري بالالو أب جبتي مور إنفستمنت يقبرون يرم أبتي حدا ألكسندريا زبال بورت مالتيو أبو مور إنفستمنت خنقبر مع 1 بليونات إنفست خنقبر لهم نجبس حتى تما جبس أنت لما نو ناتكم إنفستمنت أيد لناني ولا جنزب زلنا أنتقونه ناتكم إنفستمنت أيد لنا معناته تحر مجارجة كار أجندة اللو بمبان ني إمارات ولا قبوق أي كونفرونت خنقبر وانت زي قالوا أبزع بوتات كتقعوا جميرهم كم زلون زخا بالسعودية مستركي مسكالو زقبر زلو كنتات انتري قايو إمارات أب كل بوتا ترم كم زلا زرقي وداينا نرزالنا سلازي إيرترا مرحنا إيرترا مسجبسي أب أسد ديل جيرو كبهال كله he already calculated this كم عجن تايلان إيراني إيرترا مسجبسي ناي أبو ربع أسد دي مسجلة كتقبر تخليها جن أنصار إمارات جبسي تتأمام ديا إلى حتى تنير ناو مزحجن ريوزالنا حبريتا maybe إيرترا نزح حبريتا زي دفلت نتكونتات تكفلت زغل سبنتولنا إيرترا مرحنتيو that's why مس جبسي تغيرو زلو نحر زمدنا لو خوينا ديفنس agreement تغيرو تلو جبسي مس إمارات زنبرا زمدنا من كاي درجة بتحكم زلو سلا دفلت إيكو قبر زغل لذي again another very very interesting development أكبابينا نريوزالنا بس كان يشتك يار قوننا أبي انتاي تراكس أوتي خلاب زي قدايزي أي إثيوبيا قد كان جمهور بناء مشترك قد كان جمهور من إثيوبيا بفلاك من سو وصاي قدات مس إمارات زفتمو وعد نير تو على ريخ خامو تايتركم كله يخ تايم زو على زي تايتركم كمتي نات زرولو زغني بزحت مكالاتون بزعوا زي العلم نات زارو غنيوم أنا كما إزريت وعلي هم سمعات شفانو ناي حد ناي كلتين هاجرات لو نوت تنكف كلون تاي كم زقبر السلام نصتها يزبل أنا غا توعلين هوكت نطفئات نخينات يزبل استراتي مغنياتو إذا ما أكلات زياتهم أمز حلفة مسنحنا سوزا ميدو كوان ترينايو أو ناي هزبتها طفئات عنوت هوكت ناي هزبي مكرا عبي كفنقل تغنت عريو كلأل نقداي كابناي نقدي صراحتو كفنقل إنفستر كمكن يوتي تغبراتهم أو إثيوبيا نافطور زمتسا مالتي سلازي ولا بعلي ناي خمسة عينت سممع يقورو تزيد حريز زقورو أبز حلفهم زقورو وزنوريهم حدش تقورو من الوقت حدش نقر كمتسو تخوينو من الوقت دحر بصفي حنو العلو نخون ذا أبو دابي مالت زي إماريتس بهال كوجيلا مالت كوجيلا وزناين قصاوين عليت ستيت تيرورست خاوز غون نوح جزيت صنيع من قص خويرس أشبار فوق عدي ناخد هو كزفتر نتيزلو متن جغرافي زي متن جن كحفتو سلازلون سنة تدقمة الحياة لنخون
በሚድል ኢስት ምስካ ብዙሓት ኣካላት ዝናሓናሕ ኢሉ እውን ናብ ኣፍሪካ እናመፀ ዝዘርፍ ዓዲ ዘዕኑ ጀኖሳይድ ዝፍፅም ናይ ሓደ ጉጅለ ዓሌት መንግስቲ እዩ ከም ዝረኣናዮ እዚ ናይ ኣቡዳቢ መንግስቲ ብዙሕ ክሳላታት ገጢምዎ ኣሎ ኣብ ብዙሓት ቦታታት ምናልባት ሕዚ ክልሎ ዝግባእ እንተኮይኑ ብዙሕ ቦታታት ድሓ ብዝርዝር እንተመፂና ይፅቡቅ ኣብ ብዙሕ ቦታታት ክሳላታት በፂሕዎ ስለ ዘሎ እዚ ከዓ ከይዱ ናፍቲ ዓዱ ምኻዱ ስለ ዘይተርፍ ብኡ እንተቐፂላታ ኣቡዳቢ እቲ ዝፈጠሮ ትውከት ከይዱ ናብ ፀግዓ ናብ ምንድብሬታ ምኻዱ ስለ ዘይተርፍ ከምዚያ ንሪያ ዘለና ኢና ኣብርሃ ፅቡቅ ገይሩ ገሊፅዋ ኣሎ ከይዱ እቲ ጉዳይ እቲ ኣብ መንጎ እዚኦም ሓይልታት ዝግበር ዘሎ ንግዚኡ ዋላ እኳ ኤርትራ ሓደጋ ዝፈጥር ብሓፈሻ ከም ንሪኦ ዘለና ኢማራት ዝሃነፀቶ ሃውስ ኦፍ ካርድስ ይበሃል ብክንደይ ሓደጋታትን ብክንደይ ኩነታትን ተሃንፆ ዝነበረት ኩነታት ኩሉ ሓደ ብሓደ ይወድቕ ኣሎ ጥራይ ዘይኮነሲ እቲ ሓደጋ ተጠምጢሙ ናብ ኢማራት ይምለስ ከም ዘሎ እዩ ዝንገር if you look into ስዑድ ዓረብያ ካርታ የመን ተደመሮ ዑማን እንድሕር ወሲኽካ ቀጠር ኩለን እዚአን ሃገራት እዚኣተን ኣብ ተመሳሳሊ መርገፂ መፅአን ዘለዋ ግብፂ እንድሕር ወሲኽካ ኤርትራ ሱዳን እንድሕር እቲኻላ ኣብቲ ከባቢ ናይ ብሓቂ ኮንቴይነት ክትከውን ከም ትኽእል ዘርኢ ኩነታት ኣሎ ብሓፈሻ እዚ ነገር እዚ ናብኡ ገፁ ክኸይድ እዩ ናብ ከምኡ ደረጃ ክምዕብል እዩ ንብሎ ነገር ክትብሎ ትኽእል ነገር ኣይኮነን ግን ናይ ስዑድያ ንጉስ ዓብ ለቨሬጅ ኣለዎ ሕጂ ዓብይ ነዚ ነገር እዚ መመሊሱ ክደፍኦን ኣብ ብዙሓት ህዝቢ ድማ ድጋፍ ይረክብ ኣሎ በይኑ ጥራይ ክገብሮ ዘይክእል ከም ዘይኮነ ታዳ ድጋፍ ናይ ግብፂ ድጋፍ ኣለዎ ግብፂ ንስዑድያ ስለ ትፈቱ ይኮነትን ግብፂ ናታ ሃገራዊ ረብሓ ናሽናል ሴኪሪቲ ናታ ምስ ስዑድያ ተኮይና ጥራይ ትረጋገፅ ኢማራት ድማ ቀንዲ ሓደጋ ንሃገራዊ ረብሓ ናታ ምዃና ፈሊጣ ኣላ ሱዳን ተመሳሳሊ ሶማልያ ተመሳሳሊ ኣብ የመን ተመሳሳሊ ስለዚ እቶም ምስ ስዑድያ ዝሰርሑ ዘሎ ዋላ ኤርትራ ሓዊስካ ስዑድያ ስለ ዝፈቱ ወይ ስዑድያ ሓላል ስለ ዝኾነ ዘይኮነ ስዑድያ ብዙሕ ሃብቲ ዘለዋ ኣብ ዓዳ ኣተኲራ ክትምዕብል ትደሊ ዘላ ሃገር ስለ ዝኾነት ኣብ ከባቢያ ሰላም ርቃትን ኩሉ ትደሊ ኣላ ንካልኦት ሃገራት ድማ ክትንከፋይ ትደልን እያ ዘላ ምክንያቱ ምፍራስ ናይ ሃገራት ንስዑድያ ዓብ ሪስክ ስለ ዘለዎ ስለዚ ኢማራት ዘንቀደቶ ጉዳይ ከይዱ ናብኣ ተመሊሱ ኣሎ እዛ ጉዳይ እዚኣ ድማ ፅቡቅ ጌርና ክንሪኣ ኢና that's why ኣብ ሱዳን ዝረአ ዘሎ ምዕባለታት ብብዙሕ መንገዲ ብከምዚ መልክዕ ድማ ዝትርጎም ዘሎ African continent where Sudan's leadership has announced a full return to the capital Khartoum, marking a major political shift after 3 years of war forced the government to operate from the Red Sea city of Port Sudan. Prime Minister Kamil Idris confirmed that state institutions will soon resume work in the capital Khartoum, once a major battlefield, are slowly returning to life after 2 years of fighting between the Sudanese army and the paramilitary rapid support forces brought the city to a standstill. The army regained control 8 months ago and has formed a committee to begin reconstruction. ከም ትሪእዎ ዘለኹም ካርቱም ኣብ ንቡር ሂወት ትምለስ ከም ዘላ ዘርኢ ቪድዮታት ብበዓል አልጀዚራ መን እዩ ቀጠር ድማ ኣብ ጎኒ ሱዳንን ኣብ ጎኒ ስዑድያን ኣብ ጎኒ ግብፅን ብሓደ ዘለዋ እየን ስለዚ ኣወንታዊ ዜና ኣብ ሱዳን ናብ ፅቡቅ ትምለስ ከም ዘላ ናብ ሰላም ትምለስ ከም ዘላ ካርቱም ድማ ርእሲ ከተማ ኮይኑ ንቡር ሂወት ኣብ ካርቱም ይጅምር ከም ዘሎ እዚ ዜና እዚ ክወፃይ ትደልዮ ናይ ኢማራት ሱዳን ትወድቃላ ሱዳን ትመውታላ ካርቱም ዝበሃል ከተማ የለን እቲ ሰራዊት ናይ ሱዳን ሃዲማ ፖርት ሱዳን ቦታናቱ እቲ RSF ዝበሃል ድማ ኣብ አልፋሸር እዩ ከተማናቱ ስለዚ እናቶም ቦታ ሒዞም ኣለው ሃገር ድማ ክትምቀል ትኽእል እያ ዝብል ሓሳብ ዝደፍኡ ዝነበሩ ከም ንሪኦ ዘለና ኣብዚ እዋን እዚ ካርቱም ኣብ ንቡር ትምለሳላ ዝብል ዜና ብኩሉ መንገዲ ይወፅእ ኣሎ ኣብ መወዳእታ ድማ ነዚ ሕጂ ተበፂሑ ዘሎ ሰላም ዝበሃል ዘሎ ኣብ ካርቱም ንዑ ተጠቂምካ እቲ መንግስቲ ናይ ሱዳን ማለት እዩ ሲቪላዊ ምሕደራ ክእለት ከም ዘለዎ ናብ ሲቪላዊ መንግስቲ ክሰግር ይፅዕር ከም ዘሎን ንዑ ከውሕዝ ዝኽእል ናይ ሴኪሪቲ ዓቕሚ ይሃንፅ ከም ዘሎን ኢና ንርኢ ዘለና ስለምንታይ እዚ ኣገዳሲ ይብለኩም ኣለኹ ኣገዳሲ እዩ ምክንያቱ ናይ ኣሜሪካ ሎቢ እንታይ ይገብር ኣሎ መሲልኩም ናይ ኢማራት ሎቢ ሶሪ ናይ ኣሜሪካ Department of State Marco Rubio እንታይ ኣብፂ ነይሩ today we are designating the Lebanese, Egyptian and Jordan chapters of the Muslim Brotherhood as terrorist groups
under President Trump's leadership, the United States will eliminate the capabilities and operations of the Muslim Brotherhood chapters that threaten U.S. citizens and our national security. ዚኣ ኣጀንዳ እዚኣ ሓንቲ ካብተን ንነዊሕ ትደፍኣትላ ኢማራት እያ። ስለዚ ነቶም ሞስሊም ብራደርሁድ ዝበሃሉ ኣኽዋን ሙስሊሚን ዝበሃል ራዲካላዊ እስላማዊ ኣተሓሳስባ ዘለዎም ኣሜሪካ ከም ናይ ቴሮሪስት ኦርጋናይዜሽንስ ብምባል ዴዚግኔሽን ትቦማላ። ብኡ መንፅር ድማ ብዙሕ እገዳ ሓደ ኤርትራ ፖስት ገይርዋ ነይሩ። እዚ ንሪኦ ዘለና እዞም ሕጂ ዋላ ሰራዊት ሱዳን እውን ምስ ምትእስሳር ኣለዎም እናተባሃሉ ዝኽሰሱ ዘለው ሱዳን ቀደም ነዚ ኣኽዋን ሙስሊሚን ዝበሃል ኣብ ሱዳን ትዕቁቦም ነይራ ጥራይ ዘይኮነስ ኣንጻር ኤርትራ እውን ኣንጻር ኤርትራ ብዙሕ ተበግሶታት ይግበር ነይሩ እዩ። ንኤርትራ ብዙሕ ግዜ በዚ ናይ ግብረ ሽበራዊ መጥቃዕትታት በዚ ናይ እስላማዊ ኣተሓሳስባ ንምፅላዋ ዘይተገበረ የለን። መንግስቲ ናይ ሱዳን ናይ ዑመር አልበሺር ብዙሕ ተበግሶታት ገይሩ ኣንጻር ኤርትራ። ብፍላይ ድማ እዚ ሙስሊም ብራደርሁድ ብቀጠር ፋንደድ ኣብ ዝኾነሉ ዝነበረ ቀጠር ብዙሕ ገንዘብ ኣብዚ ኢንቨስት ኣብ ትገብረሉ ዝነበረት ኣብ ሱዳን ኮይና ቀጠር ንኤርትራ ራዲካላይዜሽን ንምግባር ዘይተገብረ የለን። ብፍላይ ወዲ ከረን እንድሕር ኮንካ ወይ እውን ካብ ከረን ንታሕቲ እንድሕር ኮንካ እዚ ኩነታት እዚ ንጹር ንሪኦ ዝነበርና እዩ። ተራ ሰባት ብሓደ ዝነብር ዝነበረ እቲ ኣኽራርነት ናይ ሙስሊም ኣብ ሓፂር ግዜ ክረአይ ተራእዩ። ብፍላይ ከዓ ብሌናይ ስለ ዝኾንኩ ኣይ ከን ኢዝሊ ኣይደንቲፋይ ብቐሊሉ ክርድኦ ክኢለ እየ ነዚ ኣስላም ክርስቲያን ኣስላም ብሌንሲ ክልቲኡ ቋንቋ ክልቲኡ ሃይማኖት እዩ ዘለዎ ክርስቲያንን ሙስሊምን ከም ብሌን እዮም ዝነብሩ ነይሮም። ንዓመታት ከም ብሌን እዮም ዝነብሩ ነይሮም። ባህሎም ኣለዎም። ኣብ ሓደ መስገዱ ሓደ ቤተክርስትያኑ ግን ኣብ ብዙሕ ነገር እቲ ባህሊ ብሓደ እዩ ዝፀልዎም ነይሩ። ኣብዚ ቀረባ ናይ በዓል ቀጠር ፅልዋ ኣብ በብሱዳን ገይሩ ዓብ ፅልዋ ክገብር ምስ ጀመረ ግን ኣብ መንጎ እቶም ክርስቲያንን እስላምን ኣብ ገለ ፖይንት ከቢድ ዝኾነ ብድሆ መፂኡ ነይሩ። ብፍላይ ኣብ ከተማ ከረን ትነብር ተነርካ ዓብ ጋቢ ተፈጢሩ ማለት እዩ። ስለዚ እዚ ውፅኢት ናይቲ ኣኽዋን ሙስሊሚን ተባሂሉ ዝድፋእ ዝነበረ ፕሮፓጋንዳ እዩ። ገስዋት እጂ ኣብ ግብፂ ክልኩል ይሱ፣ ኣብ ስዑድያ ክልኩል ይንሱ፣ ኣብ ቀጠር ክልኩል ይንሱ፣ ኣብ ኤርትራ ክኸውን ከሎ ወይ ኣብ ሱዳን ክኸውን ከሎ ግን ፍቑድ ክኸውን ይደልይዎ ነይሩ። ስለዚ እዚ ጉዳይ እዚ ከም ግብረ ሽበራ ይርአ ምህላው ፅቡቕ ነገር ጥራይ እዩ። ሃይማኖት መሳርሒ ናይ ፖለቲካ ክኸውን የብሉን። ፖለቲካን ሃይማኖትን ክፈላለዩ ክኽእልሎም። ስለዚ እዚ ፈላሊኻ ምርኣይ ኣገዳሲ እዩ። ኣሜሪካ ድማ ኣብዚ ጉዳይ ዝገብራላ ሕጂ እቲ ቀንዲ ፈተና ዘሎ እዛ ሕጂ ንሪኣ ዘለና ማለት እዩ። ኣብዚ እንታይ ኢሉ ኣሎ ኤርትራያን ኢስላሚክ ጅሃድ ኤርትራያን AIG ዝበሃል emerged as an offshoot of the Egyptian Muslim Brotherhood. Captain Egypti Muslim Brotherhood ተበገሰ ከም ዝኾነ እዩ ዝነገር። They received support from the Sudanese Muslim Brotherhood, Sudanese SMB ዝበሃል ማለት እዩ, which significantly impacted Sudan for decades, especially during Omar al-Bashir's rule from 1989 to 2019, embedding loyalists with various state structures, including the military. ስለዚ እዚ እስላማዊ ኣተሓሳስባ ኣብ ሱዳን እዚ ኣሜሪካ ክትከስስ ከላ ወይ ኢማራት ክትከስስ ከላ ተራ ፅልዋ ስለ ዘይነበረ ኣይኮነ ነይሩ እዩ። ሕጂ እውን ህሉ ኸውን እዩ። ብሓፈሻ እዚ ጉዳይ እዚ ግን ክእለ ዘለዎ እዩ። ግብፂ ትደልዮን እያ፣ ኣብ ሃገራይ ትደልዮን እያ። ስለ ሱዳን ድማ ነዚ ነገር እዚ ፀራሪጎም ከኣልይዎ ክኸእሉ ኣለዎም እዩ ዝበሃል ዘሎ። ብሓፈሻ እዛ ዴዚግኔሽን እዚኣ ናብ ሱዳን ነቲ ሰራዊት ሱዳን ኢማራት በዚ መንገዲ እዚ ገይራ ከተጥቅዖ ትደልላ እያ። ኣይ ሆፕ ናብቲ ሰራዊት ሱዳን መፅዩ ካልእ እገዳን ፀገምን ኣይፈጥር ንኸውን ከም ትሪእዎ ዘለኹም ብኢማራት we are welcoming the decision ብስቴት ዲፓርትመንት ዝተወሰደ እዮም ዝብሉ ዘለዉ ዝበዝሐ ሰብ ነቲ ኣኽራርነት ናይ ወይ ከዓ ራዲካላዊ ኣተሓሳስባ ናብ ግብረ ሽበራ ዝወስድ ተበግሶታት እውን ስለ ዘለዎ ንዑ ንምእጋድ ማንም ሰብ ዝቃወሞ ነገር የለን። ራእይ እንታይ እዩ? ሰራዊት ናይ ሱዳን ብምሉኡ እስላማዊ ኣተሓሳስባ ዘለዎ ኢላ ኢማራት ክትሰርሖ ትደሊ ዘላ ስእሊ ግን ኣይሆብ ንሱ ናብ ኩነታት መፅዩ ነቲ ሰራዊት ሱዳን ካልእ ፀገም ኣይፈጥሩ ንኸውን። ምክንያቱ ሕጂ ክዕወት ስለ ዝጅምር ዘሎ ሰራዊት ናይ ሱዳን እንታይ ገብሩ እዮም? ድራማ ክፈጥሩ ክጅምር እዮም። ሰራዊት ሱዳን ከምዚ እዩ ናብ ከምዚ ይገብር ኣሎ ዝብል ናይ ኢማራት ሎቢ ፅልዋ ናቱ ክንርኢ ኢና። ፅልዋ ናይ ኢማራት ፅልዋ ዳይ ዓቢ ወይስ ናይ ቀጠርን ስዑድያን ክንርኢ ኢና። ግን እዛ ናይ ሙስሊም ብራደርሁድ ብእስራኤል ስለትድገፍ እዚ ናይ ሙስሊም ብራደርሁድ ከም ግብረ ሽበራ ራእይዎም ትብል ብእስራኤል ስለትድገፍ ናይ እስራኤል ቁፅፅር ኣብ ልዕሊ ዶናልድ ትራምፕ ድማ ንማንም መንጋር ዘድልዮ ጉዳይ ኣይኮነን። ብሓፈሻ ኩሉ እዚ ንሪኦ ዘለና ኣብ ጉዳይ ናይ ሱዳን ናብ ሲቪላዊ መንግስቲ ትኸይድ ከም ዘላን ካብቲ ናይ እስላማዊ ኣተሓሳስባ ናፃ ምዃኖም ዘርኢ ብዙሕ ስጉምትታት ክገብሩ ክኽእልሎም they have to prove to the world ኣብ ካልእ ገዳን ፀገምን ከይመፆም if that's true ፕሬዚደንት ኢሳያስ መቸም ሰራዊት ናይ ሱዳን ትዘተኣማምን ነቲ ሃገር ከሰጋግር ዝኽእል ዳ እምበር ናይትን ፀቅዒ ከም ዘይኮነ ኣብ ናቱ ኢንተርቪው ገሊፁ ነይሩ።
بحفشا كل زنريو زلنا تدماميرو ناب إيرتراون صلوا كل وزغلي نعم حنت نجر أبزلن كريكم دليل زلوا خدمة نابناتنا كنسجر كلنا مجمريا زيام مسمعوا FM calls Ethiopia a long-term strategic partner amid Horn of Africa diplomacy. Israel's Foreign Minister Gideon Sa'ar has described Ethiopia as a long-term strategic partner following talks in Jerusalem with Ethiopia. ኢትዮጵያ ፍሉይ ልኡኽ ንእስራኤል ሊኢኻ ከም ዝነበረትን እስራኤል ድማ ንኢትዮጵያ ናይ ነዊሕ ስትራቴጂካዊት መሻርክትና ብምባል ገሊፃታ ኣላ ይበሃል ኣሎ ኖ ፕሮብለም ረባብቲዮም ማዕማለስ ርክብ ኣለዎም እዩ ዝምድናታት ምግባር ሓድሽ ነገር ኣይኮነን ፍሉይ ነገር ኣይኮነን ባት there is this thing ብኩሉ ግዜ ገለ ነገር ዊርድ ከም ዘሎ ንፈልጥ ኢና ኣብይ ኣሕመድ ሓደ ካብቲ ኣንቂድዎ ዘሎ ኣጀንዳ ናይ ዓፋር እዩ ንኤርትራ ልክዕ ከምቲ ኣብ የመን ዝብገስ ዝነበረ ንሃገር ንምምቃል ንሃገር ብፖለቲካዊ ላይንስ ጌርካ ሰፐራቲስትስ ነቲ ሃገር ንምብትታን ኣብ የመን ኣብ ሶማል ኣብ ሱዳን ንሪኦ ዝነበርና ናብ ኤርትራ ተፈቲና ዘላ ፈተና እንታይ ኢለኩም ኣብ ዝሓለፈ እዛ ዓፋር ትበሃል እያ እዛ ዓፋር ትበሃል ናብ እስራኤል ምስ እስራኤል ከፀጋግዕዋ ጀሚሮም በዓል እዚ ትሪእዎም ዘለኹም ኣብይ ኣሕመድ ክቆፅሮም ለይትን መዓልትን ዝፅዕሩ ዘለዉ እዚ ኖርዌጃዊ ፕሮፌሰር The New York Times news ይመስለኒ ዝኾነ ሓንቲ ኣርቲክል ወፂኣ ኣላ እንታይ እስከ ዝብል ከም ትሪእዎ ዘለኹም Eritrean Afar representatives claim that the Afar is troubled by the Houthis recruitment, terrorist cells, and terrorist arms shipments. And some among them think that Israel can help. The Afar is susceptible to becoming a proxy. እንታይ ዝብል ዘሎ ዓፋር ሲ ኤርትራ ዓፋር ማለቶም ሑቲ ምስ የመን ኮይኑ ብዝሰርሖ ዘሎ መንገዲ ተርዲኹም ኣለኹም ሑቲ ኣብ የመን ዘሎ ሑቲ ካብ ኢራን ኣፅዋር ይረክብ ስለ ዘሎ ናብ ኤርትራ መፅኡ ብዝገብሮ ዘሎ ፈተነታት እዞም ዓፋር ዓብይ ናይ ስግኣት ናይ ህላወ ስግኣት ኣጋጢሞም ከም ዘለዎን ስለዚ እስራኤል መፅያ ክትሕግዘናን ከተትሕናናን ኣለዋ ልክዕ ከምቲ ኣብ ሶማሊላንድ ዝጥቀምሉ ዘሎ ጃስቲፊኬሽን እስራኤል ኣብ ጉዳይ ናይ ኤርትራ ኣብዚ ጉዳይ ናይ ዓፋር ኣጀንዳ join ንክትገብረሎም ዝግበር ዘሎ ፃውዒት ኢና ንርኢ ዘለና the Afar people a Sunni Muslim community spread across Ethiopia, Eritrea and Djibouti ስለዚ ኣብ ጅቡቲ ዘሎ ኣብ ኩሉ ዘሎ እቲ ጉዳይ are seeking Israeli support amid repressions and regional instability. Their homeland lies in a strategic corridor along the Red Sea, including Eritrea's Dankala region and the Bab el-Mandeb Strait. ስለዚ ሪኹም ነታ ዓፋር ትበሃል ናብ እስራኤል ከብፅሕዋ እሞ እስራኤል ድማ ንሑት ዶ ንገሎ ብዝብል ድራማ መፅያ ኣብ ኤርትራ ምትእትታዊ ንክትገብር ንኣብይ ኣሕመድ ነታ ኢማራት ተስፋ ቆሪፃትሉ ዘላ ኣጀንዳ እስራኤል ክትርከቦ እሞ ነታ ናይ ዓፋር ትብልን ናይ ባሕሪ ትብልን ሞር ክደፍኡላ ባይ ደ ወይ ትዝክርዎ ተኮይንኩም እቲ ኣብዚ ከባቢ ዓፋር ናይ ፖታሽ ዕዳና ማዕድናት ረኪብና ኣለና ኢሎም ለንከነ ቅድሚ ሕጂ እስራኤል የሕዛቶ ነይራሳ ስለዚ እቲ ኣብ ዓፋር ዝብል ዘሎ ኣጀንዳ ናብ ዓሰብ ዝብል ኣጀንዳ እቲ ማዕድናት ናይ ኢትዮጵያ ብጀካ ብኤርትራ ገይሩ ክወፅእ ብካልእ መንገዲ ኣክሳቢ ይኮነን ስለዚ እታ ዓሰብ ዓፋር ገለ ዝብል ኣጀንዳ ኣብ ኤርትራ ሓንቲ ካብቲ ኣክቲቭሊ ናብ ፖለቲካዊ መናወራ ኣንፃር ኤርትራ ክገብርዋ ዝደልዩ ዘለዉ ዓፋር ትበሃል እያ ካልእ ኩሉ መይቲ ኣብ ኤርትራ ኩሉ ዓይነት ፖለቲካዊ ተቃወምቲ ደገሎ ዶ ዝበሃል ኩሎም ተረሲዖም እዮም ሰብ እታ እንኩ ሕጂ ብዝዋን እዚ ትብላዕ ዘላ ብናይ ተቃወሞ መንገዲ ዓፋር ትብል እያ ወላ እቲ ብርጌድ ንሓመዱ ደገሎ ዶ ዝበሃል ተጨፋሊኦኩም ኣብታ ናይ ዓፋር እተው እዮም ተባሂሎም ክትበልዑ እንተደልይኹም ፖለቲካዊ ዕድል ኣብ ኢትዮጵያ ክወሃበኩም ተደልዩ ተጨፋጭፍኩም ኣብታ ናይ ዓፋር ተሰኩዑ ወይ ወታደራት ናይቲ ዓፋር ተቃውሞ ዝበሃል ዘሎ ኩኑ ካብኡ ወፃኢ ግን ፖለቲካዊ ኢንተርቴይንመንት ከም ዘየለ ዘርኢ ወይ እውን ዘግድ ኩነታት ከም ተፈጥረ ኢና ንርኢ ዘለና ናው እዛ ናይ ዓፋር ትበሃል ክንደይ ግዜ ተዛሪብና ኣለና ኣነ ድማ ኣበርቲዐ ክጉስኩሰለ ስለምንታይ ሓንቲ ካብቲ ኣጀንዳ ናብ ኤርትራ ትጥምት ዘላ ንየመን ወዮዳ ናይ የመን ጉዳይ መይታ እምበር ሕጂ እቲ ሑቲ ዝበሃል እንዲ ተሪፉ ደሎ እስራኤል ድራማ ክትፈጥር ተደልያ ካቢና ንሑቲ ክሃርም እየ ክትብል እያ ናብ ሶማሊላንድ ትመፁ ዘላ ግጅፍ ተቃውሞ ፈጢሩ ኣሎ ሃገራት እስላም ብምልአን ሞቢላይዝድ ኮይነን እዚ ናይ ሶማሊላንድ ጉዳይ ንቅድሚት ንኸይከይድ ይገብራ ኣለዋ እንገስወት ጉዳይ ናይ ዓፋር ዶ ናይ ገለዶ ዝበሃል ዘሎ ከይተበገሰ ክመውት ዝኽእል ጉዳይ እዩ ጥራይ እንታይ እዩ ኤርትራ ዘለዋ ዲፕሎማሲ ምስ ስዑድያ ምስ ግብፂ ከተተሓሓዞ ክትክእል ኣለዋ እቲ ኢማራት ብካልእ ኩሉ ዕድል ስኢኑ ዘሎ ብኢትዮጵያ ገይሩ ክመፅእ ከም ዝኽእል ስለ ዘርኢ ዘሎ ነዚ ጉዳይ እዚ ከመይ ጌርካ ካውንተር ክትገብሮ ትኽእል ንዝብል ሓንቲ ኣብዚኣ ናይ ኣብርሃ ብዛዕባ እዛ ናይ ዓሰብን ዩኤኢን ኢትዮጵያን ሓንቲ ኣብዛ ተዛሪቦም ነይሮም እስከስምዕዋ
ማእከል ዓዲ ዘለዉ ተንተንቲ ዓሰብ ናይ ኤሚሬትስ ፕሮጀክት ዋላ እንትኮይኑ ሓግዛት ናት ፕሮጀክት እሱ ንድሕር ተዓዊቱ እሰየ እዩ ዝበሉ ሬትታት ኣሎ ናይ ዋላ ናታ ፕሮጀክት ይኹን ክድገፍ እዩ ዘለዎ ዝብል እዚ ባህላ እዚ ናይ ኤርትራ ልኡላውነት ዘይቕበል ሓይሊ ዝብሎ እንድዩ እንታይ ማለት እዩ ግን እንተኢልካ እንድሕር ብናይ ኢማሬት ፈረስቲ ሓንጊርና እውን ተኣቲና ፀገም የብሉን ይብለዉ ብናይ ኢማሬት ፈረስቲ ሓንጊሩ ዝኣተወ ሓይሊ እቲ ባሕሪ ክኹኑ ኖሩ ይድሓር እውን ካልእ ዘረባ እዩ ዝኸውን ማለት እዩ ሓንጊራ ተእትያትካስ ኣብ ዘይተደልየካ ከዓ ረጊሓ ክትወፅካ እያ ማለት እዩ ትንተንኦም መገሲኦም ብጣዕሚ ስኢሉ ትርጉም ዘይብሉ እዩ ምናልባት ንኦም ንሓዋሩ እቲ ባሕሪ ዘላቕቢ ዝኾነ ወሪሮም ክሕዙ ዘኽእል ስራሕ ክሰርሕ እየልካ ኣይትፅበን እንታይ ገዲሽዋ ከምኡ ትገበር ኣይትኽእልን ክገብርዎ ዝኽእሉ ምናልባት ብዝለዓለ ንካልኦት ጂኦፖለቲካል ረብሓታት ንሳሕ ሒዛ ኣብኡ ኢትዮጵያዊ ዝበሃል ሓይሊ ከዓ ኣብኡ እናተኸላኸለ ግን ናይ ወደብ ጥቕምታት ክረክብ ግዛዕ ዘግብር ኣግሪመንት ኣይፈጥሩን የብለካ ክፈጥሩ ይኽእሉ እዮም ኣብ ገዝኦም ኮይኖም እዚ ክሰርሕዎ ይኽእሉ እዮም ስለዚ ብክልተ ምክንያት ጉጉእ እዩ ከምኡ ዝበሉ ሓይልታት ሓደ ወራሪ እዩ ዝገበርካ ትገብር ንወራር መልክዕ ክተውፀሉ ኣይትኽእልን ስለዘይዋፅእ ሓደ ኣምባሳደር ደሰሚዕካ ነርካ ነዊሕ ኣምባሳደር ፍስሓ ኣስፋውዲ እዩ ዝበሃሉ ተዘይተጋገየ ናይ ነዊሕ እዋን ኣምባሳደር ዝነበሩ ነዚ ኩነታት እውን ዝፈልጡ እዮም ምስ ሓደ ሚድያ ዝገብርዎ ቃለ መሕትት ብልቅቕ እዮም ነጊሮም ኣይከኣልን ሓደ ግዜ 10 ኪሎ ሜትር 60 ኪሎ ሜትር ገለ ይኹን ትብልዎ 5 ኪሎ ሜትር እውን ይኹን ዘይናትካ የናትካን ኣይከኣልን ብስሩዕ ዓሰብ ናይ ኢትዮጵያ ኮይኑ ኣይፈልጥን ኢሎም ደምዲሞም ተወሳኺ እቶም ሰነዳት እውን ከምኡ እዮም ዘመላኽቱ እዚ ክንብል ከለና ስኢሉ ዕግርግር ዝብል ሰብ ግዛዕ ምዛዕ ክህሉ ይኽእል ንሕና ከዓ ክንብል ኢና እቶም ሰነዳት እውን ከምኡ እዮም ዘመላኽቱ ብዝኾነ ጉዳይ ናይ ዓሰብ ንፁር ዝኾነ መረዳእታ ዘለዎ መምህር ኣብርሃ ሓደ ካብቶም ኣብ ፖለቲካ ናይ ትግራይ ካብ ዝረኣናዮም ንፁርነት ኣብ ምግሃድ ዓብዪ ተራ ዝፃወት ዘሎ ፖለቲከኛ እዩ ካብ ሓሊፍና ሓንቲ ነገር ከርየኩም እየ ለንቀነ ብዛዕባ ናይ ፕሬዚደንት ኢሳያስ ዝበሃል ዘሎ ዘረባታት ሓደ ሓደ ግብረ መልሲ እስከ ንስማዕ ቃለ መጠይቁ የተደረገበት አግባብ ኢነርጀቲክ ነው በኢነርጂ ነበር ሲናገር የነበረው በጣም ኮንፊደንስ ይታይበት ነበር በጣም ኮንፊደንስ ይታይበት ብቻ ሳይሆን ሱዳን ውስጥ እየመጣ ባለው ነገር በጣም ደስተኛ እንደሆነ ትመለከታላችሁ ቀጠናው ላይ እየመጣ ባለው ለውጥ ኮምፎርታብል እንደሆነ ትመለከታላችሁ ላለፉት በርካታ ወራት ያ ሁሉ የብልጽግና ጋጋታ ነው በተመለከተ ያ ሁሉ ጀነራል ያ ሁሉ ፖለቲከኛ ያ ሁሉ ሃይማኖተኛ ያ ሁሉ ፖለቲከኛ እና ፖለቲካ ሊቅ ተንጋክቶ ሲንጫጫ የነበረው ኖይዝ በዚህ ቃለ መጠየቅ ሰክሰስፉሊ በጣም አጭር በሆኑ አረፍተ ነገሮች የተመከተ ይመስለኛል ብሓፈሻ ከም ትሪእዎ ዘለኹም እቲ ናይ ኣምሓራ ፖለቲካ ናይ ኣምሓራ ሚድያ ኤሊት ሚድያ እንታይ እዮም ዝብሉ ዘለዉ ኤግዛክትሊ ከምቲ ንሕና ዝበልናዮ ናይ ኤርትራ ግብረ መልሲ ናይ ፕሬዚደንት ኢሳያስ ግብረ መልሲ ናይ ብሓቂ ንክልተ ዓመታት ብዘየቋርፅ መንገዲ ብልፅግናን ኣብዪ ኣሕመድን ክግዕርዎን ክፍሕርዎን ክዛረቡን ክህድዱን ክምክሑን ዘይገበርዎ ነገር ዝነበረ ብምሉእ ከምዛ ኣብ መወዳእታ ሓሪጭ ምስ ንፋስ ክበኣስ ኣይክእልን እዩ ሓሪጭ ወይ እውን ሓማኹሽሲ ምስ ንፋስ ክበኣስ ኣይክእልን ንጥፍኣቱ እንተደይደልዩ ኣብታ ዘላታ ኣብታ ኣብ ሽፋኑ ኣትዩ ጠጠው ትደይሉ ኣብ ንፋስ ተገቲሩ እንድሕር ወፂኡ ሓሪጭ ንጥፍኣት እዩ ልክዕ ከማይ ኣጋጢማቱ ዘላ ስለዚ መንግስቲ ኤርትራ ሓንትን ክያንትን ዝኾነት ህራም ስለ ዝሃረመ ልክዕ ከምዚ ምሻሎ ቀደም ኣብ ሆሊውድ ቪድዮ ናይ ጉስጢ ንርኢ ሓደ ስቕ ኢሉ ሓረካት ትገብር ኣሎ ኣብዚ ረስሊንግ ትሪኦ ኢኻ ይስዕስዑ ገለመለ ሓረካት ትገብር ከምዚ በቃ ሽዑ እቲ ውድድር ምስ ጀመረ ትቕ ኢሉ ዝነበረ ሓንቲ ቦክስ ወስ ምስ በለ ነቲ ረቢሽካ ዝነበረ ኣብዛ ዓራቱ ከምዚ ድርባ ኣብዛ መሬቱ ስጥሕ ከም ዝብል ዝገብሮ ከመይ ኮይናታ ጉስጢ ፍሊጥ ነገር እያ ዋላቶም በዓል ቢቢሲ ዝገብርዎ ዘለዉ ንእሽተይ ከነርእየኩም ናብዚ ወገን ኢትዮጵያ ዝገባሕ ዘሎ ኣዋጃት ኩናት ማያት ክትዕደም ከም ዘይትደሊ ፕሬዚደንት ኢሳያስ አፈወርቂ ገሊጹ ፕሬዚደንት ኢሳያስ አፈወርቂ ሶኒ 12 ጥሪ ምስ ቴሌቪዥን ኤርትራ ኣብ ዝገበሩ ቃለ መሕትት ኣዲስ ኣበባ ኣፍ ደገ ቀይሕ ባሕሪ ንምርካብ ትገብሮ ዘላ ዲፕሎማስያውን ፕሮፓጋንዳውን ምንቅስቃስ ኣብ ልዕሊ
ሉዓላውነት ኤርትራ ክህልዎ ዝኽእል ጽልዋ እንታይ ምዃኑ ምስ ተሓተተ ንመዳመቒ ዝቐርብ እዩ ክብል ኣነኣኢስዎ። ፕሬዚደንት ኢሳያስ ኢትዮጵያ ኣፍ ደገ ቀይሕ ባሕርን ምርካብ ትገብሮ ዘላ ዲፕሎማስያውን ፕሮፓጋንዳውን ምንቅስቓስ ንመዳመቒ ዝቐርብ ክብል ኣነኣኢስዎ ኣሎ። ነቲ ኣብ ልዕሊ ኤርትራ ኩናት ክትእውጃ ብዝብል ዝስማዕ ዘረባታትን ስክፍታታትን ድማ መልሲ ይብሉ። ኩናት እንተተኣውጁልና ግን ናይ ምክልኻል መሰልና ንማንም እንሓተሉ ጉዳይ ኣይኮነን ብምባል ኣብ ናታቶም ናይ ሓሶት መኣዲ ክንዕደም የብልናን ክብል ተዛሪቡ። ተኣውጁ ዘሎ ኩናት ናይ ባሕቂ ዘገርም ነገር ትገርም ከምኡ ዘገርም ነገር ሰሜና ይንፈልጥ ፍሬና ብዙሕ ነገር ሞ ስርዓታት ኣብ ኢትዮጵያ ዝመፅእ ነበሩ ኩናታት እውጁ ነይሮም ከምዚ ተሰሜን ዝፈልጥ ነገር ኣይኮነን። ታሕቶ ስለምንታይ እዩ ከምዚ ዓይነት ኣዋጃት ናይ ኩናት ብሓፈሻ ሰነፍ ነዳይ ፈራሕ ስሱዕ ዝብላ ቃላት በአማርኛ ንኣቢ ብዝርድኦ ቋንቋ ተርጉሞም ሚድያታት ናይ ኢትዮጵያ ብዝሰፍሐ መልክዕ ዝዛረብዎ ነገር እንተሎስ እዩ። ሓንቲ ካብቲያ ኣብዚኣ ቅድሚት ዝሰማዕናያ ካብታ ዘረባ እንታይ ርየ ኢሉ እዚ ሰልፍ ኮንፊደንስ ኣብ ኤርትራ ፉል ኮንፊደንስ ከም ዘሎ መንግስቲ ኤርትራ ሙሉእ ምትእምማን ከም ዘለዎ ብብልፅግና ክመፅእ ዝኽእል ኩናት ይኹን ካልእ ዝኾነ ይኹን ጥርቅም ዝብሎም ከም ዘይኮነ ኩሉ እቲ ኣቢ ክፈጥሮ ዝደሊ ዝነበረ ስእሊ ኤርትራ ክትፈርህ ከም ትኽእል ሓይሊ ከም ዘሎ ፅልዋታት ገብር ከም ትኽእል ንመንግስቲ ኤርትራ ስጋታት ፈጢሩ ኣብ ጣውላ ከምፅኦ ይፍትን ኩሉ እዚ በርዒኒ ኢሉ ስለምንታይ ከም ዝበርዓነ ፈሪጡሎ ኤርትራ ኻይላ ኤርትራ ኣቢ ከበግሶ ዝኽእል ሓይሊ ካብ ቀደም እውን ከም ዘይፍርሃ ስለምንታይ ምናልባት ንኣቢ ከፍርህ እንድሕር ኽኢሉ ወይ ሓገዝ ኢማራት ዝበሃል ሓይሊ ክገብሮ ዝኽእል ጸቕጢ ወይ ክህቦ ዝኽእል ሓይሊ ንሱ ይቁርብ ንኣቢ ፈጠራዕራዕ ከብሎ ዝኽእል እቲ ኢማራት ክገብሮ ዝኽእል ሓይሊ ብምሉእ ድማ ኣብ ሱዳን ብሕማቕ ስዕረትን ውጥቀትን ክሳዕሪ ይርዮ ስለ ዘሎ ኤርትራ ኮንፊደንስ ናይ ኤርትራ ሰማይ ዝደየበ እዮም ዝብሉ ዘለዉ ስለዚ ኣብ መወዳእታ ኤርትራ ኣብ ትሕቲ መርሕነት ብልፅግና ብዘሎ ወታደራዊ ይኹን ካልእ ብፍጹም ስግኣት ከም ዘይብሎ ኣገይ ኣብዚ ቻነልና ብዓቕምና ዝበፅሕናይ ነገር እንተል እንታይ እዩ ኣብይ ኣሕመድ ፈንጠራዕራዕ ዘብሎ ዘሎ ሓደ ነገር ጥራይ ክኸውን ዝኽእል ኢማራት ክትቦ ትኽእል ነገር እንተሎ ጥራይ ካብ ወፃኢ በቲ ዘለዎ ዓቕሚ ንፋኖ ክስዕር ከም ዘይክሪ ኢና ኢና ንፋኖ ክስዕር ኣይከኣለን ኣሎ ኣብ ጉዳይ ናይ ኢትዮጵያ ሲሪየስሊ ንፋኖ ሲሪየስ ኮይኑ ክሕግዞ ዝኽእል ሓይሊ ተተረኺቡ ኣብይ ኣሕመድ ካብ ኢትዮጵያ ክግለፈሉ ዝኽእል ተኽእሎ ዓብዩ ግን እንታይ እዩ ንፋኖ ክትሕግዝ ክትብል ነቲ ኢትዮጵያ ሃገርና ትፈርሳላ እናበለ ዝገብሮ ዘሎ ፕሮፓጋንዳ ኣብዚ ቅድሚት ዘረኣኹኹም ማለት እዩ ነቲ ናይ ህዝቢ ሰንቲመንት ነቲ ናይ ህዝቢ ስምዒት ከይተንከፍካ ማለት እዩ ምክንያቱ ንሳቶም ሻዕቢያን ቀጥረው ሻዕቢያ እሱን ቀጥሮ ኢትዮጵያን ወግቶ ባህር በርና ያሳጣንና አገር ከም ትሪእዎ ዘለኹም በዓል እዚ እታ እንኮ ከም ፕሮፓጋንዳ ክሰርሑላ ዝደልዩ ነገር እንተላቶም ሻዕቢያ ወይኖ እዚ መን ኢኻ ትብሎ ግብፂ ንሻዕቢያ ቆፂሩ ሻዕቢያ ድማ ነቶም ኣብ ኢትዮጵያ ዘለዉ ንፋኖ ድዩ ንካልእ እናሓገዘ ንህወሓት እናሓገዘ ድዩ ንሳቶም እዮም ነዚ ሃገርና ከም ዝገብሩ ዘለዉ ዝብል ፕሮፓጋንዳ ማለት እዩ ስለዚ ነታ ፕሮፓጋንዳ ናቶም ንኸይትሰርሕ እሞ ካልእ ነገር መዋፅኦ ንኸይትኾኖም ደኣ ስለ ዝፍራሕ ደሎ እምበር እዚኣቶም ከምፅዎ ዝኽእሉ ፍሉይ ነገር ስለ ዘሎ ይኮነን ኤኒዌይ ናይ ኤርትራ ነገር ኢት ቢካም ቨሪ ክሊር ነዚኦም ሰባት እዚኣቶም ብፍጹም ኣብ ወላ ሓንቲ ክበፅሑ ከም ዘይክእሉን ዝገብርዎ ነገር ኩሉ ድሩት ምዃኑ ተጋሩ ገለ ቆርቀለ ካብቲ ዝሃብዎካ ክሰምዕ ትኩረት ስሒቡ ዝነበረ ናይ ኢሳያስ ሓደ እንታይ እዩ ምስ ኢትዮጵያ ዝተታሕዘ ጉዳይ እዩ ናይ ኢትዮጵያ መንግስቲ ኣብዚ ቀረብ እዋን ብተደጋጋሚ ናይ ኩናት ባንኬራ ይወቅዕን ኣብ ልዕሊ ትግራይ ክኾን ይኽእል እዩ ልዕሊ ኣምሓራ ክኾን ይኽእል እዩ ልዕሊ ኦሮሞ ክኾን ይኽእል እዩ ንሱ ከም ዘሎ ኮይኑ ብቐፃሊ ሓደ ገዚፍ ናይ ኩናት ተረኽ ሒዙ ምስ ይፍለጥ እዩ ተዛራኺ ንሱ እንታይ እዩ ምስ ቀይሕ ባሕሪ ተታሒዙ ዝለዓሉ ጉዳያት እዩ ኣብዚ ጉዳይ እዚ ብጀነራላቱ ኣቢሉ በዓሉ ኣብ ፓርላማ ኣብ ቤት ምኽሪ ኢትዮጵያ ቀሪቡ ኢሉ እውን ናይ ኤርትራ ሉዓላውነት ሙሉእ ብሙሉእ ኣብ ሕቶ ምልክት ብዘእቱ ኤርትራ ከመይ ኢላ ሃገር ኮይና ቀይሕ ባሕሪ መንፈሪሙ ከም ዝሃበ ኣይፈልጥን ዝብሉ ዓበይቲ ብኦፊሻል ማለት ብደገፍቲ ገለገለ ዘይኮነስ ካብቲ ቀዳማይ ሚኒስተርን ካብቲ ኢታማዦር ሹም ጀሚሩ ናቱ ደገፍቲ እዮም ኣሳሰይቲ እዮም ዝበሃሉ ተጋሩ ጀነራላት ከይተረፉ ተጋሩ ገለ ተጋሩ ፖለቲከኛታት ከይተረፉ እውን ኣብ ጎኖ ሰሊፉ ፕሮፓጋንዳ እናሰርሐ ምስምሑን ኣብዚ ኩነታት እዚ ባይዘወ ንሕና ከሚድያ ብዙሕ ፕሮግራማት ሰሪሕና ዘነፃፀረ ቀፃልን ኣሰባ ኦሮምያን ካልእን ዘሎ ዝመልስሉ ኣግባብ ብደንቢ ትኩረት ጌርና ክንሰምዖ ዝገብር እዩ ምክንያቱም እዚ ማለት ናይ ክልተ ዓድታት ዝተመላለስዎ እዩ ክኸውን ብኢትዮጵያ ገፅ
እናተባህለን ዝግበር ዘሎ ምንቅስቃስን ናበይ ከምርሕ ይኽእል ብተደጋጋሚ ኢና ፕሮግራማት ዝሰርሕ ነርና I think በኤርትራ ገጽ በፕሬዚዳንት ደረጃ ልዕሊ ትሕቶ ዝመለስሉ ኣግባብ ኣሎ እቲ ሕቶ እዚ ሕቶ እዚ ተዝቀሪ ኢሎም እዮም ጀሚሮሞ እዚ ማለት ባይዘወይ እቲ ናይቲ ኢንተርቪው ዋና ሕቶ ንሱ እዩ ያው ፕሬዚዳንት ኢሳያስ ታይብሎም እዚ ሕቶ እዚ ብልጽግና ስትራቴጂ ኣብ ክልላት ትግራይ ኣብ ኢትዮጵያ ዘሎ أنا كنت حتى توصعهم ما حشي بقولكم يا حسيب أنا أربعة فيدالات دلو بحفشا كم تري وزلهم هذا بريزنت سياس نايكل تساعتين فرعان انترفيو يا كايدو نايكل تساعتين فرعان كابو نامريكا عبد كفال نيرو أكايدا أمريكا باي ذا واي حدا كابتن سألتنا بريزنت سياس خونا غازيتانيا ويون حدا اكسبرت ناي افريكا قال ملز بلو بعليو ان كلا يتعدي موجوده هنا السودان دزارب وا اتم سبات انا زناي بريزنت سياس تزاربوسي بانجلش تترجم كم ببز انا هسي جيجاس لينير نفس بايزي بمبال تعيف له كاميرون هاتسن يبال انا جيجاس لينير I mean this guy really understands in America كايدا بمبال بانجلش تترجمو نزو كله بإيرترا نسمع بتقرينيا زقبر انترفيوات فلاي نتيجو بوليتكس نا عالم بتقرينيا بانجلش انت زخون نيرو كند من تاي اب افريكا متسمعي you've no idea كند من تاي كسمع مخاله نعنا كل جزء سلا الدقاقه من فلتينا تزربات تقن بريزنت سياس بانجلش انت زغبرن يور at some point it would be viral بخون نيرو افريكا مولم بوست مغبر نيرو no doubt about it بانجلش غبرن انترفيواتنا بريزنت سياس بافريكا مره يتطلبي مره يمسمعوا سلامتاي بانجلش نخجبر نتي انترفيو زي بلوو ستيل ميبي بزخونه قالينا كون حقوسنا امريكا عين امريكا كانت تسول زي ندلك كم هاجر بزخونه كانتايو ابزي زبلو زلو زو كله زربانا يزوبا كزارب كله بزاف اثيوبيا كان فيري وحود ازي وحود يتزاري جنت وحود تريل زخونه زربا سلا زخونه برني اثيوبيا كما اجندا قدام من اثيوبيا بزاف اثيوبيا تراي يتزارب يبلون يرب اثيوبيا ترجموا له اغلى يكون يزارب زلو بزاف مج حنت حصرن حفاسن هيبوم يحلفوا صبغتيا نزو ኢትዮጵያ አጀንዳ ይትግበርዎም እንተ ሓደ ንብዛዕባ ኢትዮጵያ ክዝረብ ተኮይኑ ከምዚያና ሕጂ ዝራነ ሓፋስ ዝኾነ ዘረባ ጉዳይ ኢትዮጵያ ናቶም ባዕለ ዲዮም ፈልጡ ኣብታ ጉዳይ ናትና ዝገብርዎ ዘለዉ ግን ፈሊጥና ካለናታ ከዛብ ዝብል ዘረባ ስሱዕ ፈራሕ ነዳይ ሰነፍ ብምባል ዝገበራ ዘረባ ኣዛራቢት ኮይና ትቕፅል ኣላ ንሕና ድማ ኩሉ እቲ ዝበሃል ዘሎ ብዛዕቡ ሪኣክሽንስ ክንበኩም ክንፍትን ኢና again تقداي حنت سكبزيا لنكنا سمعنا اسكسمعوا زيا قداي زيا مشان وحسنا تبارا يسمعنا نزولا بطعم فرح له فرح خانتاي بحج الزقاط منا زخل قطباوي كلولاو تمزي ابز عدي كم زي الكتريك مطفاء اندحر كوينو بقى حسبوا اب برلين نادلنا اند اب جيرمن اب برلين رأس ختمانا جيرمن عندنا اب جيرمن اب اوروبا زخونه مت اندحرنا زبي بومباغير توكيسو اب حدقه خطوات خلت خوينو نمخان حمش شمعات جيب كبلك خلت خوينو بالكتريكسي معرخندي ولا حدا حيل ولا حدا مكالا خل خمزي بل حيالات هاجرات هافتمات هاجرات زبهلاسي ابزخم خغاط مكاسي مخاني ويزورم ندخاز خون كمان يكون لايك دخونه نغرا غاطيمكا اب حدا ساعات كتموت اب حدا خلت معات كتموت خل نغار يبسعد ገንዘብ ንሕዘይ ብልካ عندنا حجن دحر كفيئዎም حجن دحر نطعم سئنዎም تم قدامت زقتلو زرغص سدتኛاتنا نكو نحنا انا كطعمنا له ندحر حاسيمهم قدامت موت نحنا انا جايز كم يوعلكم كم يمسيهم تفلطوا له اب برلين لعربان حمشن غزاوتي لچ خمس طفئه لعربان حمشن شح نبرتي كاب جزءهم نبكالا حدي زحفتنا كم تريوا زلهم تا فيديو كم زي على متياتني مچم ابزا چانل ای زکتاتل نزي گدايزي هندبت كونه خم زيكل رغصنياي اوروبا نابي گصات خيت كم زلا ناي انرجي صگما باوروبا ناي انرجي مرጫታት ናይቲ መንግስቲ ናይ ሴኩሪቲ مرጫታት ናይቲ መንግስቲ ናይ ፖለቲካ ናይ ቁጠባን አማራ مرጫታት መንግስቲ اوروبا ዝختሎ ዘሎ መመሊሱ እናተባላሸው ይخيት كم زلون ውጪት ናቱ ድማ ሰባት መብዛሕት እግዚአብሔር اوروبا አይርድዎም ነው እዚ ኣብዚ ዜናታት ዝረብ ንዓታቶም ዘይምልከት ንዓኻ ዘይትንክፈካ ንዓኻ ዘይትንክፈክ መስለካ ኸሊ just wait for it ሓደ መዓልቲ ክመጽ እዩ
تتنققوا استوعلوا أكايدانا بلان بي هالونا بلان يهالونا أكايدانا نعري زبل أبزو channel بزوج زينا نزار invest قبرو نبل كابس تبقيسنا you never know أبي أوروبا تاكا كم زغل أتينا زلنا مدرق أزيك كبيديو برقص حقرات كم بعد جرمن زي مثلا عابلو يصبين كم زلو عابلوتي قالوا أوروبا ما كله خمي مغنياتو وطبعا جرمن تبلاشي مالت أبي أوروبا صبوك طبعا كل يكونن تزعبي داغانا أوروبا سلازغنا سلازي أنا بسويس زلو وطبعا جرمن كبلاشن تجميرو أب سويس زلو ريدي شجرقات إمام مالوانتي because أتداغاتات كتسوع لوقت كلا لك بزخونة أوروبا كبيت بده يصبيالو زنا جرمن زبلو زلو maybe had a specific incident كوني غالي جن كدقاقم زخل كونتاتيو كدقاقم مسراشا زلو تسقم تدي تفتحو نكفتح زلو تخلو دمازيو تسببيو ورقنا بكالو كينات تخلو خولي ابن يزبال زلو جن تقول داي مسراشا زلو مسرتها مفتح انت دي جيروم له ناي جزيو حتو دعنبر ازي إلكتريك دو ناي سعاد ناي كده تسقمات عاب نقر كوني كوينات ورا كوينات أبي أوروبا نوعيهم زدالو زلو زخوني أبعال سويس تي دلنا تحت مريض زلو كيلر نبلو وين كم زي محبيب وطا مالتيو كسفح كم زلو يم زارو زلو سويس سلازي نفسه كفسب نتو زلو كسفح على توم هبتا ماد ما مليسوم نيكولا راوي عقمي كتصاور زخيل غدا غدي كقعات كم زلو يم زلو سلازي this is a very serious situation أبي أوروبا قاتي مزلو I hope أكو من شجرن كال إن أين بتسعن نخون توم صلوت جبرو بلان جبرو بفلاي كاب أوروبا بلان بي كلوكا خلال some point ما أنت قاتيمو كما أفريقاوي كتاد ملوت غل بلان كلوكا أجد داسيو نايلو مارسي أبزغن ودينا سلامن كسانتن عرفتن رقعتن إن أنا دلي كن سلز دل خاخل نجاري خونا كمال تكون I hope عدنا دما سلام رقعتن كوينو نتزبي تستجنغي أنا سعديك خيري بورسايت أرنيفا زبحللو مدرك كما تتصفان قبر لايك قبرو شير قبرو ريتوغ من حسابكم من قرفنا بلنا مزيان قتلكم قبيل كل طلبوا ما بطيلت كير ويلت بادر هذا الشفتوت قبين جالس قبيل تحرر